ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ወፍትዋት ተኸታተልቲ ሽደን ሪኣክትስ ዋን። እንኳዕ ደሓን መጻእኹም። ከመይ ኣለኹም? ደሓና ዲኹም? ናይ ሎማዓንቲ መደብ ኣዝዩ ብጣዕሚ ጽቡቕ ብዝኾነ መንገዲ ጀሚርናዮ ኣለና። ስለዚ፣ ሰማዕቲ ሳብስክራይብ ምግባርኩም ኣይትረስዑ ወይ ከዓ ምክትታልኩም ኣይትረስዑ። ካልኦት ከዓ ሃነፅቲ ርእይቶታት ገለ ኢኹም ትነግሩና ማለት እዩ። ናይ ሎማዓንቲ ዘሎ ቪድዮ ዝምልከት ሓደ መጀመርታ ከም መስሓቅ ኮይኑ ንእሽለይ ስሕቅ ክንብል ኢና ማለት እዩ። ክንቅልል ኢና። እወ። ቅጽል ኣቢልና ግን ቶማስ ሓደ ኣብቲ ናይ ቲክቶክ እንድዩ? እወ። ቲክቶክ ኣብ ትግራይ ዘለዉ ከመይ ይኸይድ ኣሎ? ኣብ ትግራይ ዘለዉ ማሕበራዊ ሚድያ ዝጥቀሙ መናእሰይ ከመይ ከመይ ይሰርሕሉ? ንሕና ኸ ከመይ ክንገብሮ ከመይ ክንጥቀመሉ ኢና ዝብል፣ ስነ ጥበባዊ ቶማስ። ስነ ጥበባዊ ቶማስ ተዛሪቡሉ ኣሎ። እወ፣ ቁኑን ማለት እዩ። ደስ እዩ ዝብለና ኣነ ባይ እወ፣ እወ፣ ደስ በሃሊ። ለባም እዩ። ጎበዝ ተዋሳኢ ኣነ ፎቶ እየ ማለት እዩ። እወ፣ እወ። ሶ፣ ንሱ እዩ ሓደ ርእይቶ ሂቡ ዘሎ። እወ። ካሊእ ቅጽል ኣቢልና ንሪኦ ጉዳጉድ ዘሎ ጉዳይ እንታይ መሲልካ? ስምረት መግለጺ ኣውፂኡ ኣሎ እንዲ? ስምረት፣ እወ። እወ፣ ነዊሕ መግለጺ እዩ። ስኢልቲ መግለጺ ግን ሕፅር ኣቢልና ክንሪኦ ከለና፣ ክርእይዎ እዮም ሰማዕትና ማለት እዩ። እወ። መበል ሳልሳይ ብዛዕባ ዓድዋን ከባቢኣን ሲ እንታይ ይውረድ? እንታይ ይውረ ኣሎ? እንታይ ይበሃል ኣሎ? ብዙሓት ሰባት ዝተዛረብዎ ጉዳይ እዩ። እስከ ክነዕልሎ ኢና። እወ። ኣብ መወዳእታ ሓደ ኣዝዩ ዝገርም፣ ፍሉይ ዝበለ ቅድሚ ሕጂ እውን ሪኣክት ጌርና ዘይንፈልጥ እወ። ምስ ሰይጣን ተዋሪሰ ነይረ፣ ምስ ሰይጣንስ ሓቢረ ይሰርሕ ነይረ። ምስ ሰይጣን ሓቢረ ይሰርሕ ነይረ ዝበሉ ሰባት። ዝብሉ ቀሺ መፂኦም ኣለዉ። እወ። እዞም ቀሺ፣ ብምንታይ እዮም? ጠንቋሊ እዮም ነይሮም። ጠንቋሊ እየ ነይረ። እወ፣ ሰለስተ ዓይነት ጥንቆላ ይፈልጥ እየ፣ ይሰርሕ ነይረ ይብሉ እዮም። በቃ ገለ ዝበሉ ዝርዝር ኣብኡ ክነግሩና እዮም። እወ። 12 መናፍስቲ ሰለስተ እንታይ እዩ ጉዱ ኢልና ንሕና ዘገርመልና ጉዳይ ስለ ዝኾነ እዩ። እስኪ ከምዚ ዝበሉ ኢንሳይታት፣ ከምዚ ዝበሉ ወግዕታት ገለ ብኸመይ እዮም ዝጅምሩ? እወ። እንታይ እዩ መበገሲኦም ገለ ወዘተ ዝብል ኣብ ናይ ሎማዓንቲ ጉዳይ ንሪኦ ኢና ንኸውን ማለት እዩ። ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ግበሩ። ግበሩ። ወሊ ነባራት እንድሕር ደኣ ኮይንኩም ሃናጻይ ርእይቶኹም ክትጽሕፉለይ፣ ኣብ መወዳእታ ድማ ነዞም ትጽሕፍዎም ርእይቶታት ብምልእኹም ማለት እዩ። ኣዝዮም ኣዝዮም ልዕል ዝበለ ምስጋናን ክብርን ከም ዘሎ ክነግረኩም እየ ደሊ። ናብ ናይ ሎማዓንቲ ቪድዮ ንስገር። Welcome to Shidden Reacts One. ኣካይዳ፣ ኣካይዳ። ናይ ኣካይዳ፣ ዝዓለም ኣካይዳ፣ ኣካይዳ መርከብ ክትበሃል መፅያ ኣላ ሕጂ ሰገጥ እናበለት ማለት እዩ። ኣካይዳ እስኪ። ኣካይዳ፣ ኣካይዳ። ኣታ መዋረድ፣ ኣታ ገዛ ሒዘ፣ ክንደይ ነገር ንብረት ካብ ማራተት ሒዘ፣ ክንደይ ነገር ሰዲደካ፣ ብባሕሪ ከይድካስ፣ እንታይ ብጸሎት ሰዲድናካ፣ እንታይ ክትገብር መጺኻ? ኣታ ባባ ተረድአልና እንዶ። ባሕሪ ክንሰግር ተለና፣ ኣብታ ጃልባ ቀንበይ ቀንበይ ክብል ተሎ፣ ብጸሎት ዝግዮ ዝግዮ እንዳበልና፣ ፍርቅና እንዳባኸና ሰጊርና። ካብታ ጃልባ ናብታ መሬት ምስ ረገጽኩ፣ በቃ ኣነ ተሓጒሰ፣ ናይ ፌስቡክ ፕሮፋይለይ ተመስገን ኣምላከ ኢለዮ። ጽቡቕ። እሺ። ካብኡ ብድሕሪኡ ድሕሪ ወርሒ፣ ኣብ ህይወተይ ከም ድሌተይ ኢለዮ። ጸጊብካ። እ? ጸጊብካ፣ ጸጊብካ። ኣብዚሓ። እወ፣ ካብኡ ኸታ ብድሕሪኡ ኸታ። ድሕሪኡ ደኣ ተጠሪዘ። ተመስገን ኣምላክ። ኣምላክ፣ ወረቐት ኣጽዲቖም ለይ ዝበልዑ መሲልዎ ዝኾን። እወ። ማለተይ ተጠሪዘ ዝብል ቃልሲ ብፖዘቲቭ እዩ ተረዲእዎ ማለት እዩ። እወ። ወይ ዓኒዋ እዩ ዘሎ፣ ዓኒዋ እዩ። ተጠሪዘ ዓኒዋ። ተመሊሰ ማለት እዩ። ተመሊሰ ማለት እያ ሓወይ ናተየ። What is he saying? ተጋሩ በቃ ሕጂ ሪኢኻዮም ኣለኻ? እወ። ቲክቶከራት ናይ ትግራይ እንድሕር ኣስተውዒልካሎም፣ እሺ። ሓንቲ ሲስተም ኣላ ዝጥቀሙላ። መጀመርያ ክመፁ ከለዉ ግዴታ እዮም ብኮሜዲ ዝመፁ። ምክንያቱ ነቲ ህዝቢ እንታይ የድልይዎ ስለ ዝፈልጡ። ብኮሜዲ ይመፁ፣ እቲ ኮሜዲኦም ብጣዕሚ እዩ ዘዘናግዓካ፣ ሓፂር እዩ። እቲ ቪድዮታት ክሰርሑ ከለዉ ልክዕ ተቋፂሮም ከምዚ ፊልም ዝሰርሑ እዮም ዝሰርሑ። ተረዲእካ ኣለኻ? ካሜራማን ኣለዎም ናቶም፣ ሳውንድ ብስነ ስርዓት ገይሮም ገለመለ ብስነ ስርዓት እዮም ዝጥቀሙሉ። ሕጂ ዘለዎ ደረጃ ርኣዩ። እቶም ቅድሚ 2 ዓመት ንፈልጦም ዝነበረ ደረጃኦም እንታይ እንዳገበርዎ መፅኦም? እንዳቐየርዎ መፅኦም። ስለዚ፣ መብዛሕትኦም ከዓኒ ዋላ ገለ ሓፀርቲ ኢንተርቪዋት ገለገለ ይገብሩ ምሽ? ብምሉኦም ካብ ኪነ ጥበብ ዝወፁ ሰባት እዮም። ወይ ዝተበገሱ፣ ወይ ዕላማ ዝነበሮም፣ ወይ ኣብ ከምኡ ዝደኸሙ ገለገለ ምሽ ኣለካ? ከምኡ እዮም። ስለዚ ነቶም ናትና ከዓኒ ከምኡ ዓይነት ዝኾነ ዋላ ንእሽተይ ሆቢ ዝረኣናሉ ሰብ እንዳደፋእና፣ እንዳዕበና ክንከይድ ኣለና። መዓት ዘይድገፉ ሰባት እንዳደገፍና፣ ነዚኦም ከምዚኦም ዓይነት ሰባት እንተ ደኣ ዘይንድግፎም ኣለና ኮይንና ግን ባዕልና ንዝቐተልናዮስ ንምንታይ ሞይትካ ኢልና ኢና ንኸሶ ዘለና። ትኽክል። ሓራይት ናይ ቶማስ ዘረባ ከመይ ዲኻ ትርድኦ ንስኻ? ሕፅር ኣቢለ ክሓተካ እስኪ። እወ፣ ሕጂ ኣነ ከመይ ተረዲአ መሲልካ? እወ። ቲክቶክ ኣጠቃቅምኡ ብፍላይ ኣብ ዓድና ማለት እዩ። ማለት በቃ ዘይረብሕ ስራሕ ዝሰርሕሉ ኣለዉ። እወ። ማለት ዝፃረፉ፣ እወ። ንኣብነት ትሪኦም ሕጂ ዓሌት ምስ ዓሌት ዝፃረፉ ሰባት ኣለዉ። Yes. ኣውራጃ ምስ ኣውራጃ፣ ብሄር ምስ ብሄር፣ ቀውሲ ዳርጋ ኣትይዎ ኣሎ። እወ። ስለዚ ናብቲ ቁም ነገር እንድሕር ኣምፂኻዮ ግን ንኣብነት፣ ብሓፀርቲ ሲትኮም ድራማታት እንድሕር ትሰርሕ ኮይንካ ነቲ መንግስቲ እውን ሓደ፣ እንታይ ክገብር ከም ዘለዎ በቃ መነቃቕሒ ምጥቃም ማለት እዩ። ስለዚ ኣብ ዓድና ብፍላይ ኣብ ትግራይ ኣብ ንእሽተይ ሓደ ዝጥቀምሉ ዘለዉ ስትራተጂ ከም ዝረኣኻዮ ሕጂ ከምኡ ማለት እዩ። ስትራተጂ ሕጂ እንታይ እዩ ናይ ቶማስ ከም ዝበልካዮ ጠቕልል ኣቢሉ ቅዱስ ቅንኢ ቀኒኡ ማለት እዩ። ቅዱስ ቅንኢ ካብ ክንስዕቦ ኣለና ከምዚ ምባል እዩ። ሓቁ እዩ። ኣብ ሚድያ ንዘለዉ ሰባት ሚድያ ማለት ሚድየም ማለት እዩ፣ መጓዓዚ ማለት እዩ። ሚድያ ክንብል ከለናስ ሚድየም ማለት እዩ። እቲ መንገዲ ኢና ንብል ዘለና። ተረዲእካ ድዩ? ካብቶም ሓሙሽተ elements of communication ዝበሃል ሚድያ itself እዩ። ለኣኻይ ኣሎ፣ ተቐባላይ ኣሎ፣ መንገዲ ኣሎ፣ እቲ መልእኽቲ ባዕሉ ኣሎ፣ ሕጊ ናይቲ መልእኽቲ ኣሎ። ተረዲእካ ድዩ? ስለዚ እቲ መንገዲ እቲ ሚድየም ማለት። ስለዚ ሚድያ ናብ ቁም ነገር ምውዓል ማለት እዩ። እቲ ሚድየም እዩ። እቲ ሚድየም ሕጂ ይነግረካ ዘለኹ፣ እቲ ሕፅሮ ዘይኮንኩ ዝነግረካ ዘለኹ፣ የብራህርየ ዘለኹ። ለኣኻይ ኣሎ ይብለካ ኣሎ። መልእኽቲ ዝበፅሖ ሰብ ኣሎ። ኣብ መንጎኦም መልኣኽ መንገዲ ኣሎ። ዓርሱ እቲ መንገዲ ኣሎ። ተረዲእካ ድዩ? እቲ መንገዲ እቲ መንጎኦም ዘሎ ማለት እዩ። ዓርሱ እቲ መልእኽቲ ከዓ ኣሎ፣ እቲ መልእኽቲ the message itself። ሕጊ ከዓ ኣሎ፣ ፕሮቶኮል ዝብልዎ። ትኽክል። Means of መልእኽቲ ኢና ሕጂ ነውግዕ ዘለና። እቲ መንገዲ ሲ ክቧላሾ የብሉን እዩ። ዘረባ ተረዲእካ ድዩ? ካብ ናምን ክበፅሕ ተኮይኑ፣ ካብ ለኣኻይ ናብ መልእኽቲ ክበፅሕ ተኮይኑ እቲ ወግዒ፣ እቲ ሚድያ ዝበሃል ነገር ኣተሓዙ እቲ ሚድየም ክባላሾ ክእል የብሉን። ኣብ ማእኸል መፂኡ እንታይ ይበሃል መልእኽቲ ዝቕይር ክልውጥ የብሉን። ዲኮድ ዝገብር ኢንኮድ ዝገብር ክህሉ የብሉን። ትራንስፖዝ ገይሩ ክልእኽ ዘለዎ ሰብ የብሉን። ክኸውን ዘለዎ ቅኑዓት ሰባት ብቕኑዕ መንገዲ ኣመሓላሊፎም ካብ መልእኽቶም ናብ ሰማዕቲ ከብፅሑ ክኽእሉ ኣለዎም እዩ። ሕጊ ከዓ ክህልዎ ክኽእል ኣለዎ። ሲንታክስ ዝብልዎ እኮ እቲ ፕሮቶኮል ዝበሃል ሓደ መልእኽቲ ካብ ቀደም ማሕተም ክመፀካ ከሎ እታ ማሕተም እንድሕር ተጣቢቓ ኮይና ናብቲ ንጉስ ተመፅያ ኣብ ማእኸል ተቐይራ ስለ ዝኾነ ተተቐዲዳ ማንም ሰብ ይቕበለካ። ተረዲእካ ድዩ? ሕጂ እውን እቲ መልእኽቲ ናብቲ ትኽክለኛ ሰምዓይ ክበፅሕ እንተሎ ነገራት ስዋፕ እናገበረ እናቆረፀ ዘይኮነ ሓበሬታ ዘመሓላልፍ ገለገለ ትውልዲ በዚሑ ኣሎ። እዚ እዩ እቲ ፀገም። ካብ ዘይምርዳእ እዩ ባይዘ። ተዝርድኦ ነይሩ ዝኩሉ እዚ ነገር እኮ ሕጂ ኢለመንታት ናይ ማለት እዚ ኩሉ ርሂፅካ እዩ ዝብፃሕ ሓቂ። ናይ ሚድያ ኣጠቃቅማ መመፅ ነይሩ። ኤግዛክትሊ። ሕጂ እኮ ተረዳዲእና ኣነ ንስኻን ኮፍ ኢልና ማለት እዩ። ድሕረ ደጊም ትራንስፖዝ ከትየለ ወይ ዘተ ፍናን ኣፕ ንግንባር ይፍክሮ ኣሎ ሞ ኣነ እኮ እንተደለያ እታ ዝሓዝኳ ኩላ ክድሕድሓ ይኽእል እየ። ዱዓ ከብሎ ይኽእል እየ። እንታይ እዩ ዝብል ነበረ? ክነግረክዶ ክነግረክዶ ወለላ እዩ ዝበሃል ነበረ። ክድርጉ ሓደ እዩ ዝብል። ክድርጉ ሓደ ደርጉሓያ ተዳሊኻ ንፈቅደልካ ኢና ንሕና። ፍናን ንገረና እስኪ። እስኪ ፍናን እንታይ ይብል መሲልካ ኣብዚ? በቃ። ሕጂ ሕቶታት ኢና ነልዕል ዘለና። ኣቱም ሰባት እዝን እዝን ሕቶታት ኣለና፣ እዚአን እንተዝምለሳ ፅቡቕ ነይሩ ኢና ንብለኩም ዘለና። ቅኒ ኢልና ግን መይ ብፊት ንፊትኩም ከሓንሳብ ቅድሚኹም ክንፀንሓኩም ንኽእል ኢና። ምክንያቱ እንድሕሪ ንቃልስና ሓደጋ ኮይንኩም፣ ነዚ ኤርትራዊ ኣንፃር ስርዓት ህግደፍ ዝኸዶ ዘሎ ሓደጋ ትኾኑ ኮይንኩም፣ ዋላ ሓንቲ ዋላ ኣንፃርኩም ክንጉስጉስ ኣነ ዋላ ሓንቲ ሽግር የብለይን። ሕጂ ይነቅፍ እየ ዘለኹ፣ ሕቶ እየ ዘለዕል ዘለኹ። ኣድላይ ተራ ኮይኑ ግን ዋላ ከምዚ ስኺ ትብልዮ ዘለኺ ጥራሕ ዝባኖም ክንቀልዖም ኣለና ትብሊ ዘለኺ፣ ከምኡ ምቕላዕ እውን ንዓና ይፅግመናን እዩ፣ ሽግር የብሉን። ኣድላይ ተራ ኮይኑ ሲ ብምሉእ ንፈልጦ ኣብዚ ሚድያ ንፋስ ከነህርሞ ንኽእል ኢና፣ ሽግር የብልና። እንታይ ፀገም ኣለዎ? ድሕሪ ኣድላይ ኮይኑ ተሰሚዕና ኣነ ዋላ ሓንቲ ብምሉእ ዝፈልጦ ኣብዚ መፅአ እዝን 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 ኢታ መንእሰይ ክብል ይኽእል እየ፣ ሽግር የብለይ። ብከምዚ እንድሕር ከተፈራርሑና መስመር ከተትሕዙና ገለ ትፍትኑ ሃሊኹም እዞም ደገፍቲ ናይ ግንባር ማለት እዩ። ብከምዚ ግንባር ክትሰርሑ ትፍትኑ እንተሃሊኹም ዘይምስራሕ ይሕሸኩም፣ ኣብ ገዛኹም ኮፍ በሉ። ብሓባር ኮንካ እዩ ቃልሲ ዓዲ ዝኣቱ። ሓራይታ ሓፃር ናይ ፍናን ኣብማ ዩቱ ፋላሲ እያ ትበሃል ብሎጂክ። ኣብ ሎጂክ ክትክርየር ከላ ነቲ ቃልስና ጠቐሚ መልእኽቲ ኢና ንሕልፍ ዘለና ንሕና፣ ንስኻትኩም ድሕር ዳ ዘይትሕልፉ ተኮይንኩም ግን ንሕና እውን ዝሓዝና ያለና ክንሕልፎ ኢና እዩ። ተታሒዝናሲ ንምንታይ ድዋዕዋዕ ዘይነብሎ ዘይነፍርሶ እዩ። እዚ ከዓ ከምቲ እናበልና የፀናሕና ናይቲ ሚድያ እንዲ ናይቲ ሚድያ ኣጠቃቅማ እዩ። ኣጠቃቅማ እውን። ስለዚ ናብ ዓወት ክትበፅሕ እንድሕር ዳ ኮይንካ ማለት ምስጢር ዝበሃል ኣሎ። ብኣግባቡ ክትሕዝ ኣለካ። እወ፣ ምስጢር ዝበሃል ኣሎ። ንስኻ ንኣብነት ናብኡ ግልፂ ዘይገበርሉ ነገር እንድሕር ኣሎ ኮይኑ ዝሓዞ ምስጢር ከፍርሶ እየ ኣይኮነን ክኸውን ዘለዎ። ተታሒዝና ንፍረስ እዩ ዘረባ። ዩቱ ፋላሲ ዝብሉ እኳ ንዑ እዩ። ወይ ፍሉጥኒ። ፋላሲ ማለት እዚ ማለት እዩ። ንዕኡ ስለ ዝጠቕሞ ዘይኮነ ከምኡ ዝገብር ዘሎ ሲ ንሶም ከምኡ ስለ ዝገበሩ እዩ ዝገብር ማለት እዩ። ንሶም ኣካይድኦም ሕማቕ ስለ ዝኾነ እሞ እታ ኣነ ዝሓዝኮም ከፍርሶ እየ እዩ ዝብል። ሕጂ እንታይ ዝበሃል ኣበሃላ ሰሚዐ ቀደምስ ምስጢርካ ንንፋስ ተነጊርካዮስ ኦዋም ንምንታይ ሰሚዖም ኢልካ ክትኩሪ የብልካን ዝብል ነይሩ ማለት እዩ። እሞ ሃየ ንገረና ንሕና ደኣ እንታይ? ምኽንያቱ ንፋስን ኣእዋምን መዋዕልቲ እዮም፣ መዋዕልቲ እዮም። ብሓደ እዮም። እወ፣ መዋዕልቲ እዮም። በል ንገረና፣ ንሕናስ በል ድሕረ ደጊም እንታይ ክንገብር ኢና ማለት እዩ? ክነንበድብዳ? ሕጂ እንታይ መሲልካ? ክነንበድብዳ እምበር፣ እንታይ፣ ኣይትፍራሕ እንዳ፣ ኣይትፍራሕ እንዳ፣ ሕጂስ ቅኑዕ መሲልና ንምርኣይ፣ ጻድቓት መሲልና ንምርኣይ ሰጊጥና ዝፈመስና ኢና ኩላህና ሓቂ። ባይዘወይ ሰጊጥ ፈምስ ክተርፍ ኣለዎ ተባሂሉ። ሓራይ ብዝኾነ እስኪ እንዳቐለድና ኢና ማለት እዩ። መግለጺ ስምረት ፓርቲ። ስምረት ፓርቲ። ብሓፂር እንታይ ይብሉ መሲልካ? ፅምዶ ብሽም ፅምዶ እንዳበለ ውድብ ህወሓት ይሽቅጥ፣ ነቲ ህዝቢ፣ ንተቃዋሚ፣ ንሲቪል ሰርቪስ፣ ንማሕበራት፣ ዝተፈላለዩ ፖለቲካዊ ምንቅስቃስ ዝገብሩ ውዳበታት ምፍርራሕ የብፅሐሎም እዩ ገለገለ ዝብል ክሲ እዩ ዘሎ። ኣብ ልዕሊ ሰራሕተኛ መንግስቲ፣ ሲቪል ሰርቪስ ዝሰርሑ ኩሎም፣ እዚ በቃ ክሲ ናይ እንታይ ዝበሃል ብጅሆ ይሕዞም ኣሎ። ካልኣይ ከዓኒ በቃ ዘረፋ ማዕድን ገለገለ ገለ እዚኦም ነገራት የካይድ ኣሎ ዝብል ክሲ እዩ። ካልኣይ ከዓ ማለት 360 ዲግሪ ኣይክበብን እየ ብምባል ማለት እዩ። ምስ ሻዕብያ ሽርክና ፈጢረ እየ ኢሉ ዓዲ የበላሾ ኣሎ። ዓዲ የበላሾ ኣሎ ዝብል እዩ። ወዘተ ዝብል ክስታት ኣለዉ። እቶም ክስታት እዚኣቶም ናትና ክስታት ኣይኮኑን፣ ኮት ኣንኮት ኢሎም። ኮት ኣንኮት ናይ ስምረት ፓርቲ ክስታት እዮም ማለት እዩ። እዚ ኩሉ እዩ ፅሒፉ። እዚ ኩሉ እዚ ነዊሕ እዮም ፅሒፎም ማለት እዩ። ኣነ እንታይ እየ ተረዲኤ ካብዚ ጉዳይ እዚ እንድሕር ዳ ኢልካ፣ ኣብ ትግራይ ናይ ምውቕቓስ ፖለቲካ፣ ናይ ስልጣን ምትህድዳን ፖለቲካ፣ ነንባዕልኻ ናይ ከመንጫን ድሙን ናይ ምርኣይ ጉዳይ እንዳማዕበለ ከይዱ። ከምኡ እዩ ነጥፊኡና ካብ ቀደሙ ጀሚሩ። በቃ ሃፀይ ዮሃንስ ንኣሉላ ይጥርጥሮ። ኣሉላ ከዓ ብውሽጢ ውሽጢ እንተኮይኑለይ ክግልብጥ እየ እንዳበለ ይሓስብ። ሓደ መስፍን በትንኬ ኮይኑ በቲ ደብረ ኣባይ ኮይኑ ሓደ ይገጥመሉ። ከምኡ እዩ ኣጥፊኡና ማለት እዩ። እዚ እዩ እቲ መጣፍእትና፣ እቲ ናይ ቀደም ጀመረና ዘጥፈና። በቃ ብውሽጥኻ ሒዝካዮ ትፀንሕ እሞ ካብኡ ኮሪኻ ምፍንጫል ገለ። ኮሪኻ ምፍንጫል። በዚ ኢና ጠፊእና ንሕና እንዳተፈናጨልና ሕጂ ኣብዚ በፂሕና ኣለና። ማለት ሓደ እንተበፂሕስ ናበይ ክፍንጨል ከም ዘለዎ እውን ፀጊሙና እዩ ዘሎ። እቲ ውድብ ሕጂ ዝመርሖ ዘሎ ንትግራይ ሓደ እዩ። ሕጂ ንሱ ንባዕሉ እውን ተጨኒቑ እቲ ዝለመዶ ኣመል ናብ ውሽጢ ኣእትይዎ። ነቶም ካልኦት እንዳባረረ ገለ ዝነበረ ማለት እዩ። ዳሕራይ ልምዲ እኮ እዩ ግን ሕማቕ እዩ። ተባርር ተባርር እሞ ዳሕራይ ንመን ከም ተባርር ይጨንቀካ። ከምኡ እንድሕር ደኣ ሓቂ እንድሕር ደኣ ኮይኑ ኣብቲ ትማሊ ብቕድሚ ትማሊ ዝነበረ ማለት ይበሃል ኣሎ? ባሕረ ነጋሲ ዝበሃል። ባሕረ ነጋሲ ዝበሃል ዝኾነ ሚድያ፣ ኦርያ ፌስቡክ ሚድያ። ኣሎ። ኦርያ ሚድያ። ንሱ እንታይ ይብል ነይሩ ሕጂ? ዋላ ህወሓት ኣብቲ ሕጂ ሰዓት ተኸፋፊላ እያ ገለ ኢልዎ። ዋይ ንሱ ደኣ እንታይ እሞ ክብል ኢኻ? ንሱ ባቸስ ሓድነት ኣለዎም ኢሉ ክዛረብ ኣይክእልን እንድዩ። ተኸፋፊላ እያ ማለት ኣለም ገብረዋህድ ዝመርሖ ፕላስ ኣብቲ ውሽጡ ዘለዉ ባዕሉ ወዲ ወረደ ዘለውዎ እዚ ናይ ናበይ ናበይ እዮም ማእቀል? ሕጂ እኮ እንታይ እዩ ፀጊምዎም መሲልካ? እታ ነንባዕላ ዘይተሰማማዕ መንግስቲ ሓንቲ ኣይትኸውን እያ፣ ኣይትሰምርን እያ ተባሂላ ተፃሕፈት ቃል ክትፍፀም ግድን እዩ። ነንባዕላ ዘይትሳነ መንግስቲ ተኮይና ምፍራስ ኣይተርፋን እዩ ዝብል። ነንባዕላ ነንሕድሕዳ ዘይትተኣማመን፣ ትጠራጠር። ኣነ ንዓኻ እንተጠርጢረካ፣ ኣነ ንዘርኣይ ንልኡል ክጥርጥሮም ተጀሚረ ሎማዓንቲ እዛ ገዛ ኣይትውዕላን። ተረዲእካ ድዩ? ጠርጢረዮም እያ። ጠርጢረኩም ክትመፅእ ከለኹም ምሸት ማለት ንግሆ ዝኾነ ነገር ክገብር ንሳቶም ደኣ ከምዚኣ ከይሰርሑ ወይለ ነዚኦም ብምልኦም ነቶም ኣብዚ ገዛ ዝህልዉ ኮምፒውተራት ይኹን ነቶም ኣብዚ ዘለዉ ናይ ሚድያ ስራሕቲ ኮሚኒኬሽን ገለ ዝኾኑ ብምልኦም እንተስ ክዓብጦም እየ እንተስ ብማይ ክሓፅቦም እየ። ኩሉ ዝተዛረብናዮ ዘረባ መዓር ዋላ ይጥዓም ዕረ መሲሉ ክስምዓካ። ዕረ መሲሉ ክስምዓኒ እዩ። ሪከርድ ክገብር እየ፣ ካሜራ ከቕምጥ እየ፣ ወፃኢ እየ ደብዚሐ። ሰምሲሙለይ ነቲ ጉዳይ ንባዕሉ ማለት እዩ። ድኽነት ኣትያ። ድኽነት ይኣቱ። ሕጂ እዚ እዩ እቲ ልምዲ እንዳኸደ እንዳኸደ ከይዱ ኢንክሉዲንግ ንባዕላቶም እውን ክሳብ ዝጠራጠሩ ኮይኑ። ዘይምርድዳእ ይህሉ በቃ። ክሳብ ንባዕሎም ተጠራጢሮም። እዚ እቲ ፀገሞም። እዚኣ ከዓ ስምዕዋ ይብለና ሓደ ሓውና። እስኪ ጉድካ ስማዕ። እቶም ዝበሃሉ ነገራት ኣነ ተጠቓሊሎም ክረኣዩ ተሎ ክልተ ነገራት እዮም ዝበሃሉ። ህዝቢ ትግራይ ጉድካ ሓደ ዓድዋ ናይ ህወሓት ሱር ዓንዲ ሕቖ ዝብል ምስሊ ማለት እዩ። ምስዚኣ ትጎዛጎዝ ዓድዋ ፍሉይ ተረባሒ፣ ፍሉይ ተጠቃሚ ከም ዝኾነ መሲልካ ዝመፃ ክልተ ነገራት እየን። እዚኣተን እየን እተን ነገራት። እታ ሓንቲ ሓቂ እያ፣ እታ ሓንቲ ሓሶት እያ። ኣየናይ እታ ሓቂ? ሓቂ? ኣየናይ እታ ሓሶት? ኣየናይ እታ ሓቂ? እታ ሓንቲ ምንም ሓቂ እያ በቃ። እወ ዓድዋ መሰረት ውድብ፣ መሰረት ቃልሲ፣ ዓንዲ ሕቖ ናይቲ ቃልሲ። እንታይ እሞ እዚ ግልፂ እዩ። ካብ ናይ ኣማኑኤል ዘረባ ክልተ ቁም ነገራት ንረክብ። ሓደ፣ ካብ ኣዲስ ኣበባ ንመቐለ ቅድሚ ምህዳሞም ትግራይ ትግራይ የብዝሑ ነይሮም። ሕጂ ናበይ ክሃድሙ ደልዮም እዮም ኣይፈልጥን። ናብ ዓድዋ ድዮም ክኣትዉ በቃ። እታ ካልኣይቲ ነጥቢ ግን ብጣዕሚ መስሓቒት እያ። ህዝቢ ዓድዋሲ ብነፃ እዩ ዓንዲ ሕቖ ኮይኑና ዘሎ እዩ ዝብለና ዘሎ። ምክንያቱ ህዝቢ ዓድዋ ኣይተጠቐመን፣ ነገር ግን ዓንዲ ሕቖ እዩ እዩ። ማለት ሕጂ ናይ ዝኾነ ሕጂ እዚ ኣነ ከም ዝተረድአኒ፣ እወ፣ እዚ ከም ዝተረድአኒ ህዝቢ ዓድዋ ተጠቒሙ እዩ ኢሉ ዝሓስብ ዘሎ። ኣዩ፣ እቲ ቆልዓ እዚ ዶ? እዚ፣ እወ። እቲ መወዳእታ ዘሎ? እወ። ማለተይ እንታይ ናብ ዝብል ሎጂካል ኮንክሉዥን ከይዱ ኣሎ መሲልካ? ተዘይጥቀም እንታይ ክገብር ንዓኻትኩም ዓንዲ ኮነኩም ኣሎ እዩ። ኮንክሉዥኑ ናብኡ እዩ ሓቂ ዶ ዘሎ? እወ። እቲ ሓደ ወግዒ ዘሎ ማለት እዩ። እታ ዓድዋ ዓድዋ ትብል ዘላ ናብ ዓድዋ ናይ ምፅጋዕ ስራሕ ድማ እታ ቅድሚ ሕጂ ካብ ኢትዮጵያ ናብ ትግራይ ክሃድሙ ከለዉ ትግራይ ትግራይ ትብል ነበረት መንገዲ እያ። ስለዚ ክሃድሙ ደልዮም ኣለዉ ንዓድዋ ገፆም ትብል እያ ተኻሊእቲ። ከምኡ እዩ ዘኒ። ንሕና እኳ እንታይ መሲልካ? ኣመና እንዲና ንኢስና፣ ኣመና ኢና ንኢስና ዘለና ሕጂ። ወሪድና ወሪዱ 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 እቲ ሰብ እንታይ ኮይኑ ኣሎ መሲልካ? ብስሩ ከምዚ ዝብሉ ሰባት ክህልዉ ይኽእሉ እዮም። ጉጅለ ዓድዋ ከምዚ ገይሮም፣ ጉጅለ እንደርታ ከምዚ ገበሩ፣ ጉጅለ ሽረ ከምዚ ገበሩ፣ ዓድዋ ኣክሱም ሽረ ዓሽዓ ዶ፣ መቐለ ዓዲግራት እንደርታ ዶ ወዘተ ይበሃል እዩ። ተረዲእካ ድዩ? እወ። እዚኣቶም ኣነ እየ ዝብለካ ዘለኹ። ከም ኣብ ትግራይ ንእሽተለይ ኤክስፖዠር ረኺበ እየ። ሓቢረ ንክነብር፣ ሓቢረ ንክምሃር፣ ሓቢረ ንክምሃር ዕድል ረኺበ እየ ኣነ። ካብዞም ኩለን ትብለን ዘለኻ ካብ ጫፍ ወልቃይት ኣለዉ እዮም፣ ይፈልጡን ኣለዉ እዮም ሰማዕተይ ማለት እዩ። ከም በዓል ኣዲስ ኣለም ይደግ ገለ ዝኣመሰሉ ገብሩ መለሰው ኩሎም ኣለዉ እዮም ካብ ወልቃይት ማለት እዩ። ክሳብ ጫፍ ራያ ኣላማጣ ክሳብ በዓል ወንድም ኩሎም ይሰምዑን ኣለዉ እዮም ካብኡ እውን ማለት እዩ። ክሳብ ኢሮብ ተረዲእካ ድዩ? እዚኦም ኩሎም ኣብ ውሽጢ ዘሎ ዝጠቓለል ክሳብ ጸለምቲ ደቂ በዓል መን ኢኻ ትብሎም በዓል ሙላው ይሰምዑን ኣለዉ እዮም ማለት እዩ። እዚኦም ኩሎም ይሰምዑን ኣለዉ እዮም። ምሳይ ተማሃሩ እዮም። ኣብ ሓደ ቤት ትምህርትስ ምስዞም ኩሎም እዚኦም ተምሃሮ ማለት ንምርኣይ ዝኣክል ንተሳትፎ ዝኣክል እየ ነግረካ ዘለኹ ማለት እየ። ኩሉ ሰብ ተሓሳስብኡ ብኢመዝኖ ማለት ኣይኮንኩን። ግን ኣብዚ ክምሃር እንተለኹ ኣነ ዝረኣኽዎ ሓበሬታ ወይ ከዓ ንዓይ ዘለኒ ኮንክሉዥን ዝወሰድክዎ ኩላህና ዳኹ ኢና ነርና። ኩላህና ፅጉማት ኢና ነበርና። በቃ እቶም ደቂ ከተማ ንእሽለይ ብኢኮኖሚ ካብቶም ደቂ ገጠር ካባና ዝነበሩ ይሕሹ። ይሕሹ እዮም። ይሕሹ እዮም። እዚ እቲ ትረንድ እዚ ኩለና ማዕረ እዩ። ኣብቲ ናይ ሽረ ዘሎ ከተማ ነባራይ ኣብቲ ናይ መቐለ ዘሎ ኣብቲ ናይ ዓዲግራት ዘሎ ዝረአ ነገር እዩ ማለት ኣብተን ከተማታት። እቲ ወዲ ገጠር ካብተን ከተማ ውፅእ ኢሉ ዋላ ኣብቲ ጫፍ ናይቲ ገጠር ይኹን ብኮንጎ ዝሓርስ ሳእኒ ዓዴት ዝበሃል ኣሎ ጌርና ንገብሮ ነበርና። እቲ ናይ ቀደም ትዝክሮ እንድሕር ደኣ ኮይንካ ገይሩ ዝኸይድ እቲ ናይ ጎማ መኪና ማለት እዩ። ብኡ ጌርና ኢና ንኸይድ ነርና። ስለዚ ብኣ ኢና ንሰርሕ ኩላህና ማለት እዩ። ኢሪስፔክቲቭ ከባቢና እያ ዝብለካ ዘሎ ሓቀይ ዶ? እታ ሽግር ማዕረ እያ ትበፅሓና። ምንም ኣፈላላይ ምንም ኣፈላላይ ኣይነበረን። እታ ጥቕሚ ኣብቲ ናይ ትግራዋይነትና ዝረኣናያ ጥቕሚ እታ ረብሓ ማለት እዩ። ቀላሚኖ ኣቲኻ ምምሃር እያ። ፍሉይ ካልኣይ ብርኪ ቤት ትምህርቲ ቀላሚኖ ምእታው እያ። እታ ረብሓ እታ ፍሉይቲ ረብሓና ናትና ማለት እዩ። እታ ረብሓ እውን ማዕረ እያ ረኺብናያ። እታ ዝረኸብናያ ከም ዘላታ ማለት እዩ። ኣይንውሕደላ ኣይንቕንሰላ። ስለዚ ፍሉይ ተጠቃምነት ፍሉይ ተረባሓይነት ስቕ ኢሉ ኣመና ወፂኡ ዝገነነ ኣብ ትግራይ ሓቂ ንምዝራብ የለን። ፍራንክሊ ማለት እዩ። ፍሉይ ተረባሓይነት ዘሎ ኣብ ዓድታት ዘይኮነ ኣብ ዝምድና እዩ ዘሎ። ፈሊጡ ከህድማ ስለ ዝደለየ እዩ እምበር። ትኽክል እወ። ንኣብነት መብዛሕትኡ ግዜ ዓድዋ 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 ኢሉ ዝዛረብ ዘልዕል መን ይመስለካ? እወ ትኻል ተስፋይ ራያ እዩ። እወ እሱ ኢሉ ጉጅለ ማለት ንሱ እዩ ዳርጋ ኣላዒልዎ ዝመስለኒ። ጉዳይ ኢኹም እዮም ጀሎ ደቂ ዓድዋ ደቂ ገለ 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 ዝብል ማለት እዩ። እዚ ስሕተት እንድዩ። ካብኡ ባዕሉ እኳ ንባዕሉ ዝተዛረባ ዘረባ ኣላ። ኣብ ዓድዋ ተኣሲረ ነይረ ኢልካ። እንታይ ገይሩ ተኣሲሩ መሲልካ? ዝኾነት ትግራይ ዓይኒ ዓራት ክንገብራ ኢና ዝብል ብገብሩ ኣስራት ዝተፃሕፈ ታፔላ? ብመን ዝተፃሕፈ ታፔላ ነይሩ ኢልካ። ቀንጢጠዮ። እወ ንዕኡ ቀንጢጠዮ። ንምንታይ ቀንጢጥዎ መሲልካ? ዓድዋ ዋላ እንተሪኢኹማ እቲ ፅርግያ ዝፈራረሰ እዩ ኢልካ። ዝፈራረሰ እዩ ነይሩ ኢሉ። ሽዑ ከምኡ ኢልና ተዛረበ ዓድዋ ከዓ ይብል መይሱ። ዓድዋ ንሰቶም ሕጂ እቲ ቪክቲም ሜንታሊቲ ኣለና እዩ እኮ። ማለት እንታይ ኣሎ መሲልካ ሕጂ ዝረኣኽዎ ንደቂ ዓድዋ እንተረኺብካዮም ንሕና ደቂ ሽረ ኢና፣ ኣነ ወዲ ሽረ እየ። ወዲ ኣክሱም እኒሄ፣ ወዲ ራያ ኣለ፣ ወዲ ሽረ ኣለኻ። ሓወይ ስለ ዝኾንካ ማለት እዩ። ንሕና ኣብ ክልተ ኣጋጣሚ ኮይኑ ካብ ክልቲኡ ክንውን ንዋለድ ንኽእል ነርና ኢና፣ ግን ኣጋጣሚ ኣለዉ እዮም ኣብዚ በዓልትና ንሕና ማለት እዩ። እቲ ወዲ ኣክሱም ኣክሱም ኣይተጠቐመትን እዩ ዝብል ኩለን ተጠቒመን እየን። እቲ ወዲ ሽረ ሽረ ኣይተጠቐመትን እምበር ኩለን ተጠቒመን እየን እተን ከተማ። እቲ ወዲ ዓድዋ ዓድዋ ኣይተጠቐመትን እምበር እተን ካልኦት ጥቑማት እየን። እቲ ወዲ ኣላማጣ እውን ኣላማጣ እያ ዘይተጠቐመት እምበር ኩለን ተጠቒመን እየን ዝብሉ። ግን እተን ኩለን ከተማታትና እንተሪኢኻየን ናይ ብሓቂ ኣይተጠቐማን። ኣይተጠቐማን። ንምንታይ መሲልካ? ኣብ ኩሎም ሰባት ማዕረ ኮመን ዝገብሮም እዞም ሰባት እዚኦም ኩሎም ኣይተጠቐመትን ዝብል ቃል እዩ። እቲ ኮመን ሎጂክ ፓተርኑ ካብ ዘውፃእዎ እየ። ስለዚ እዚ ጉዳይ እዚ ናይ ንእሽትለይ ውሕድ ዝበለ ኣናሊሲስ እዚ እውን ስሕተት እኒሄዎ። እቲ ኣማኒኤል ካብቲ ዝበሎ እንድሕር ደኣ ኮይኑ ዳሕራይ እቲ ኣማኒኤል ዝዛረቦ ዘሎ ኣማኒኤል ግደፎ፣ ነቲ ህዝቢ ፈሊጥካ እንታይ ዝበሃል ንምልዕዓል እዩ። ንሱ ግደፎ፣ ነዚ ጅግና ጅግና እንዳበሉ ይብሉኻ ክትሞተሎም ገለ ዝበሃል ጉዳይ እዩ ጠፊእና እኮ። በቃ ኣብ ህዝቢ ዓድዋ ከይዶም እንታይ ክብልዎ መሲልካ? እወ፣ ጅግና ኢኻ ንስኻ፣ ፍሉይ ኢኻ። መሰረትና ንስኹም ኢኹም ይብልዎ። እወ፣ ንሽረ እውን መፂኦም። ንሽረ ከይዶም መሰረትና ንስኹም፣ ንስኹም ተዘይትህልው ይብልዎም። ንለበጣ እውን ከምኡ ዝብሉ። ኢሎም ብሓፂሩ እንታይ ክብሉ ይግብኦም ነይሩ መሲልካ? መሰረትና ህዝቢ ትግራይ እዩ ዶ ይብሉ? መሰረትና ህዝብና እዩ ኢሎም፣ ንሱ ጥራሕ ዘይኮነ ግን እታ መሰረቶም ኣብታ ክጠቕሞም እንተሎ ጥራሕ ዘይኮነስ ኣብታ ክጎድእዎ ተለዎ እውን መሰረትና ንስኻ እንዲኻ፣ ምእንታ ንሕና ከይንደርቕ ማይ ክነስትየካ ድና ክብልዎ ኣለዎ። እቲ መሰረት ማለት እኮ ደጊፉ ዝሓዘ እዩ። ተፈሪስካ ንስኻ ንሕና ክንፈርስ ኢና እሞ ከይትፈርሰናስ ክንንከባኸበካ ክብልዎ ነይርዎም። ኣብታ ጉድኣቶም እዮም ዝመፁ። ባይዘ ኣብታ ጉድኣቶም ትፈልጣ ኢኻ። ኩሎም መፂኣ ፈትለወርቅ ይፈልጥ ዝኾነ ፈትለወርቅ ትዝክራ ተኮይንካ ኣብታ ኩናት ሽረ ክኣቱ ከሎ ሓይሊ ምክልኻል ናይ ኢትዮጵያ ከምዛ ፅባሕ ንክኣቱ ኪሮስ ለገሰ ብኣኼባ ፀውዒ ዝመርሓ ከምዛ ሎማዓንቲ ተረኺባ መግለፂ ሂባ ነራ። ከምዛ ሎማዓንቲ ይብለካ መፅያታ ሪኣታ ትፈልጥ እግራ ትሰበር ተንከስ ኢላ ትፈልጥ እያ ናብቲ ዓዲ ማለት እዩ። ዝኾነ እንታይ ዝበሃል ክነግረካ፣ ዝኾነ ታሪክ ክነግረካ። ማለት ኣብቲ ጦርነት ግዜ፣ ኣብቲ ኩናት ግዜ ዛና ዝበሃል ትፈልጦ ተኮይንካ? ሕጂ ፈልጥ እየ፣ ፈልጦ ብደንቢ እንዲ ዓደይ እንዲ። ዛና መደባይ ዛና ዝበሃል ነይሩ ሓደ ወረዳ። ካብቲ ወረዳ ማለት ሰረኽለኻን ሰረኽለኻ ደረኸርበን ዝበሃል ከተማ ኣሎ። ሕጂ መጀመርያ እቶም ዛና እቶም ደረኸርበን ዝበሃል ዘለዉ ናብቲ ሰረኽለኻ ከይዶም እዮም። እወ፣ ኩሉ ነገር ከይድና ኢና ንጠርዕ ነበርና ቀደም። ከይድካ እዩ ዝጥራዕ። ስለዚ ከተማና ወረዳና ይመለሰልና ይብሉ ነይሮም እዮም። ወረዳና ይመለሰልና ይብሉ ነይሮምስ ኣይዲ ኮይኑ መሲልካ? ተመሊሱ ኣሎ። ተመሊሱሎም። ሻዓ ኣብታ ኩናት ክትጅመር ከባቢ ተመሊሳትሎም ቢሮ ጅምር ምስ በሉ ኩናት ተላዒላ። ተላዒላ እወ። ካብኡ በዓል ደብረፅዮን በዓል ኩሎም እቶም ሰበ ስልጣናት በዓል ጌታቸው ሃዲሞም ናበይ ከይዶም? ሃዲሞም ናበይ ከይዶም? ንዛና መፂኦም። ዛና እንደ መፂኦም ዝነበሩ በዓል እታ ናይ ሴኮተሬ መኪና ባይ እታ ናይ ሴኮተሬ እታ ድሕሪ ገዛና። ኣብታ ድሕሪ ገዛና እያ ተቃፂላ። ስለዚ ኣብኡ ተመሊሶም ምስ መፁ እቶም ናይ ክልል ኩሎም ማለት እዩ። ህዝቢ እንታይ ኢሉ መሲልካ? ንሕና እኮ ወረዳ ኢና ሓቲትና ነርና፣ ክልል ኣይኮና። ንሕና ወረዳ ኢና ሓቲትና፣ ክልል ይሓተና ክልል ገይሮም ማለት ክልል ኮይና ኩላ ቢሮ ኩሉ ቢሮ ተኸፊቶ። ተኸፊቱ። ርክብ ህዝብን መንግስትን። ደሞዝ ይኽፈል ነይሩ ባይ ዘ ወይ ፔሮል። ፔሮል ኩላ ሒዛ ስ ኣይ ከመይ መሲልካ ሕጂ ፍሉይ ተረባሒ የለን ክንብሎ ዝደልና ንሕና ማለት እዩ። እዚ ናይ ምክፍፋል ስራሕቲ፣ እዚ ናይ ምቁርማም ስራሕቲ ሕማም እዩ፣ ሕማም እዩ። ከም ጋንግሪን ዝኾነ ኣተሓሳስባ እዩ። ኣዝዩ ብጣዕሚ ሓደገኛ እዩ። ኣነ እውን ቅድሚ ሕጂ ኣብቲ ሎካላይዝድ ኮይነ እንተለኹ ዘጥቅዐኒ ዝነበረ ሕማም እዩ። ማለት ኣብቲ ከባቢ ጥራሕ እንተለኹስ ዘጥቅዐኒ ዝነበረ ሕማም እዩ። ተተረዲእካ ባህላይ ቀደም ካብ ትግራይ ተወፃኹ ተለኹ ትግራይ ንበይና ፍልይቲ ጉድእቲ ከም ምዃና እየ ዝኣምን ነይረ። ብስሩ እውን ኣብ ሽረ እንዳሃለኹ ድማ ሽረ ንበይና ፍልይቲ ጉድእቲ እያ ኢለ እየ ዝኣምን፣ ተን ካልኦት ምዕቡላት እየን ኢለ እየ ዝኣምን። ከተማ ዝዝርጋሕ ብናይ ባዓልትና ናይቶም ከባቢ ነበርቲ ኣተሓሳስባ ምሽ ኣሎ። ንሕና ክንነቅሕ ኣለና። እቲ ሽረ ከተማ ክዓቢ እንድሕር ኮይኑ ናብኡ ዝመፀ ክነግድ ዝመፀ ማይ ክገዝእ ዝመፀ ዓሚል ንዝመፀ ብምሉእ ኣተሓዛ ካስተመር ደንበኛ ንጉስ ነው ኢልካ ተታሒዝካሲ እንታይ ክእዘዘካ ወዲ ጎይታኒ እንታይ ክትበልዕ መፂኻ ኣቀራርባኻ እዩ። እወ ዳሕራይ ከዓ እቲ ከተማ ከዓ እንታይ ክኾን ኣለዎ? ዌልካሚንግ ኣፕሮች ክህልዎ ከለዎ ነቶም ኢንቨስት ዝገብሩ ዝመፁ ካብ ዝመፁ ይምፁ የብለካ ዘለኹ ዓዲ ካብ ዝመፀ ይምፃእ ክምዕብል እንድሕር ደኣ ኮይኑ ዝኾነ ዓዲ እቲ ዝመፀ ተይተገደስካ ተቕበሎ ኣለካ። ንኣብነት ዱባይ ረአ ረዮ ዱባይ ሕጂ ኮመርሻል ሲቲ ናይ ዓለም ይኾነ ኣሎ። ናይ ኩሉ ሰብ ከይዱ ክነብረሉ ስለ ዝኽእል እዩ። ኣቀባብልኡ ስለ ዝተመቸወ እዩ። መሰል ክተኽብር ኣለካ ናይቲ ዝመፅ ዘሎ ሴኩሪቲ ክህልዎ ኣለዎ። እንተዘይኮይኑ ስቕ ኢልካ እታ ከተማና ትምዕብል ከተማና ሕጂ ምሕዳር ዝርኢ ጌርና በዓልትና ንሕና እንዳፍረስና እንዳበላዕናሲ ሕዚ ኣብ ሽረ ነበረ መራሒ ርኢኻ ኢኻ። ዝሓለፈ ቀዳማይ ዝውቀስ ነበረ ዘን መሬታት ብምብለን ሸይጡ ወዲእዎን ከይዱ ኢሎም። ሕጂ ሕጂ እቲ ኣመሓዳሪ ሰብኣይ ንሱ እዩ በሊዕዎ ዘሎ። ንሱ እዩ በሊዕዎ ዘሎ፣ ካሊእ ይኮነ በሊዕና ዘሎ። በቃ ንዑ ኢና ንሕዝ ንሕና እምበር ምሕደራ ስለዘይተስተኻኸለ እዩ እቲ ፀገም ከምዚ ዝግበር ዘሎ። ነዚ ከዓ ክፍፍል፣ ፍትሓዊ ተጠቃምነት ናይ ስልጣን ናይ ገለ ዝበሃል ነገራት ክህልው ዘለዎም እውን ነዚ ከምዚ ዓይነት ማለት ኣለካ እንዳ ኣፈላላይ ከይፍጠር ማለት እዩ። መጉልእላይ እዩ። ያው ተገሪም። ደብረፅዮን ስልጣን እንተሂቦሞ ዶክተር ኣብይ ኣሕመድ ንፅባሒቱ ፁም ዶ የለን? ትግራይ ዘለዉ ዓንተቦ እውን ነልዕሎ ነርና ኢና። ናይቲ ህወሓት ሰብ ስልጣን ይኾኑ ኣብቲ ግዜ ምምሕዳር ዘለዉ ሰባት ምስ ፌደራል መንግስቲ ክራኸቡ ከለዉ ስልጣን ማእኸሎም እዩ። ንኣብይ ኣሕመድ ዝግምግምዎ ዘለዉ ኣብይ ኣሕመድ ንትግራይ ዘለዎ ናይ ምፅናት ፖሊሲ መሰረት ገይሮም ኣይኮኑን። ንዓኣቶም ዘለዎ ርክብ ወይ ድማ ስልጣን እዩ። ምክንያቱም ኣይተስታውስን ዲኺ? ልክዕ ፕሪቶርያ ምስ ተፈረመ እኮ የቐንየልና ጠቅላይ ሚኒስተር መዋሎም ጠራይ ከይብል ድሕሪ ደጊም ኣይንደልን ኣፍሪካ ሕብረት ኪድ ኢሎም ኣውፂኦም ዝሰደዱ እኮ ብኣደባባይ ተዛረበ እኮ ዶክተር ደብረፅዮን እዩ። ሕዚ እውን እኮ ኣብይ ኣሕመድ ንወዲ ወረደ ኣልዒሉ ንደብረፅዮን እንተዝሰቕሎ ንፅባሒታ መፂኡ እንታይ ዲኹ ኢሉ ነይሩ? እዚኣ ምስ ኤርትራ ገለ መለ ትራኸቡ ግዛዕ ርክብ ትብሉ ዘለኹም ክልተ ሓዚኹም እዩ። ምክንያቱ መርአዮም ምስ ይብለካ ኣለኹ። መርአዮም ኣብይ ኣሕመድ ብመሰረቱ ትግራይ እንታይ ክትኾን እዩ ዝደሊ ኣይኮኑን ዝሪኦ ኣለዉ። መርአዮም ሲ ስልጣኖም እዩ። በቃ ሕዚ ክብሎ ከለኹ ረይ እታ ናይ ፓርቲ ሰነድ ተዝዎ ካብኡ መሊሱ ንደብረፅዮን ናብ ስልጣን ተዘምፅኦ ስርዓት ጎር ኢና ክንባል ነርና። ኣንፃር ስርዓት ጎር ኤርትራ እውን ክወፍር ስርዓት ይኽእል እዩ። ዋይ፣ ኣንፃር ኤርትራ ኣንፅባሒትዋ። እንታይ ዘረባ እኒአዎ? ካብኡ ከምዚ እውን እባ፣ ተመዛባላይ ገለ መለ ተዚ ክበሃል ከሎ ዋና ኩናት ማይ ንኣቱን እዮም ክብሉና ነይሮም። እኮ ኣቦይ ተጋዳላይ፣ ኣነ ተጋዳላይ። እሺ፣ ክቡር ጀነራል ምግበይ ሃይለ ተጋዳላይ ኢኻ። ከም ተጋዳላይ ጅግና ተጋዳላይ ኢኻ። ንፈልጥ። ደቅኻ ግን ኣይጋደልኻይ። ደቅኻ ድዋይ ኣሜሪካን እዮም እኒኦም። ኣቦይ ግን 93 ደም ኣፍሲሱ፣ 83 ደም ኣፍሲሱ እዩ። ኣነ ለኸፍለ ደም ኣፍሲሰ እየ። ፍትሒ ግን ስኢንና። ተረዲእና። እወ፣ ሕዚ እውን ጀጋኑ መራሕቲ ምዃንኩም ንኣምነልኩም ኢና። ኣብ ሰላም ግዜ ግን ከብድኹም ፈተውቲ ኢኹም እዮም። ትርስዑና ኣለኹም። መዓንጣይ ትርኢ ኣለኻ ዶ ሓሬራ? ናብ ማንም መዓንጣ ይረኣይ። ንስኹም ፒዛ በሊዕኹም ኬክ ትሓሩ ኣለኹም ኣብዚ ሰዓት እዚ። ሕዚ ናይ እግሪ መኪና ገይርኩም ትኸዱ ኣለኹም። ኣነ ማርያም ኮንጎ ገይረ እየ ዝኸድ ድሕሮ እዩ። ኣቱም ሰባት ጠጊምና ኢና። ብ4000 ብጣዕሚ ኢና ነመሓድር ኣለና። ትሓስቡ ኢኹም ንእሽተይ፣ ንእሽተይ፣ ንእሽተይ። ድዩ ኬርለስ እንታይ ምኸተልና ዋላ ናብ ገደሉ ናብ ጓሓፍ እዩ ስለ ትብሉና ድዩ? ሕዚ እውን ኣብ ሓፂር ሰዓት ውሳነና ይመለስ። ኣይምለስ እንተኾይኑ ቤተ መንግስቲ እውን ኣርኣያ ከኣለ ነባረኩም ኢና። ፅባሕ ንግሆ ግዴታ እዩ። ኣነ ልመንደት እየ ተቓሊሰላ። በሳላት ምዃንኩም እፈልጥ እየ፣ ይርድአኒ። ኣማርሮ ኢልና እኮ ንሕና ቀፅል ነገር ግን ዋ ወዲ ወረደ እንታይ ደኣ ኮይንካ? ሑመራ ክትርስዓ? ሑመራ እኮ ኣምሓራ ኣይነበረላን። ኣነ ብቆልዓይ ብጀልባ እየ ተሳጊረያ ንሑመራ። ድልድል ኣይትሰርሐን። መዓዝ እዩ ክምለስ ሑመራ? ካብ ገዝኡ ተነቒሉ፣ ካብ መሬቱ ተመቒሉ ህዝቢ ሑመራ። ከምዞም ወላዲ ዝበልዎ ዝብኢ እናተበልዐ ኣብ ጥቓኻ ትኸፍ ዝበልካዮ ዓዲ ዝብኢ እናተበልዐ ትጭቃማ ልፎ እቲ ሕማም ኣብኡ ዝሓምም ዘሎ ክሳብ መዓዝ እዩ ወዲ ወረደ? ንስኻ እናሃለኻ ተጋደልካሉ ዝደኸምካሉ እቲ ህዝብስ መዓዝ እዩ ናብ ገዝኡ ዝምለስ? እቲ መሬትስ መዓዝ እዩ ዝምለስ? ካሊእ ካሊእ እቶም ወለዲ ስለ ዝተዛረብዎ ክዛረብ ስለ ዘይደልየ ኣየ ክድገም ግዜ እውን ስለ ዘቃፅል ንገረና። ሕፅር ኣቢልካ እያ። ሕጂ ጥቕልል ኣቢልና እንንረኣየን መናእሰይ ኩሉ መንእሰይ እንታይ ክኾን ኣለዎ መሲልካ? ሕጂ ሓንቲ ፃውዒት ኣነ ከም መንእሰይ ማለት እዩ። ሎማዓንቲ እያ እንታይ እዩ ዝበሃልስ ፅባሕ ናባይ ኢልካ ሕሰብ ይበሃል። ተረዲእካ ድዩ? ዝብልዎ ኣሎ ኣምሓሩማ እንታይ ይብልዎ መሲልካ? ምሳኻ ኮይኑ ዝሓምስ ፅባሕ ንዓይ ከም ዝሓምየኒ ኢልካስ ክትፈልጥ ክትክእል ኣለካ ማለት እዩ። ሰው ሲታማ ለኔ ብለህ ስማ ይብሉ። ንዓይ ኢልካ ክትሰምዕ ኣለካ እዩ። ሰብ እንትሕመስ ንዓይ ኢልካ ስማዕ። ንዓይ ኢልካ ስማዕ እዩ። እቲ ዘረባ ፅባሕ እውን ዕድለ እዩ። ሕጂ ንሕና ፅባሕ ዕድልና እዚ እዩ። ተረዲእካ ድዩ? ፅባሕ ዕድልና እዚ እዩ ማለት ተቃሊስና ኣይኮነን ተማሂርና እቲ ዕድልና ንሱ እዩ ኮይኑ ባይዘወይ ምንም ክንሰርሓሉስ ኣይከኣልናን። ኣነ እቲ ዘለኒ ሞያ፣ እቲ ዘለኒ ዓውዲ፣ እቲ ዘለኒ ክእለት ተጠቒመ ንህዝበይ ዝኾነ ነገር ፈይ ከብል እየ ተማሂረ እምበር ሱቕ ኢለ ምስኣቶም እንዳተገታተርኩ ዘለኣለመይ ክውደእ ኣይተማሃርኩን። ማለት ወዲአ እዩ 17 ዓመት ኣብ ትምህርቲ ኢሎምኒ። ክድንቁር ስለ ዘለኒ ማለት እዩ። ተረዲእካ? 5 ዓመት ክውድኦ ዝነበረኒ ትምህርቲ እውን እንተኮይኑ ጥቕልል ኣቢለ ክሳብ ፕሪፓራቶሪ ክሳብ ናይ 10 ክፍሊ ዘሎ ትምህርቲ ውድእ ኣቢለሲ ናብ ስራሕ ዓለም ኣትየ እቲ ክሳብ 30 ዘሎ ዓመተይ ብኣግባቡ ተጠቒመሉ ድሕሪ 25 ብድሕሪኡ ዘሎ ዓመታት ከዓ ናብ ናይ ባዕለይ ዲቨሎፕመንት ሰልፍ ዲቨሎፕመንት ኣትየ መፍረያይ ምኾንካ። መፍረያይ ኮይነ ክሳብ 50 ዘሎ ዓብዪ ትካላት ወኒነ ንብዙሓት ሰባት ካልኦት ስራሕ ዕድል ፈጢረሎም። ብድሕሪኡ ዘሎ ድማ ናይ ጡረታ ግዜ ኮይኑ ንእሽለይ ዕርፍ ኣቢለ ምስ ደቀይን ኣባሓጎ ኮይነ ክነብረሉ ዝግባእ ዝነበረ ግዜ እዩ። እዚ ብምሉእ ክሳብ 40ን ክሳብ 35 ዘሎ ወዲኦም እዮም ትዕድመ። ሕጂ እንታይ እዮም ዝብሉና ዘለዉ መሲልካ? ካልኦት 35 ዓመታት ቶም ዝነበራ ተን ክትነብሩለን ዘለዋ ተን ናይ መርገም ዕድመታት እውን ማለት እዩ፣ ተን ናይ እርጋን ዘለዋ ናይ ሕማም ናይ ስቃይ እውን ክንውስኸን ኢና በቃ እምበር ብሱር ኣይትነብርዎን እዩ በቃ ትዘረባ። ብሱሩስ በቃ ንሕና ሓቀይ ዶ ንሕና ዶ ነርናዮ ይብሉካ ኣለዉ። ቀደም 17 ዓመት ተቃሊስና ኢና ሓቀይ፣ ብድሕሪኡ ዘሎ 40 ዓመት ከዓ ፅቡቅ ዶ ነርናዮ ይብሉ ኣለዉ። ብሱር ዋላ ተን 40 እውን ንስኹም ክትትንክፍዎን የብልኩምን በቃ ንሕና ኢና ከምዚ ዓይነት ነፃነት ኣወጅና እዩ ፀገም። እቲ መንእሰይ እዚ እቲ ዝሓቶ ዘሎ ሕቶ ትክክለኛን ቫያብልን ሕቶ እዩ። በቃ ደሞዘይ ይወስኸኒ እዩ ክግበር ዝነበሮ እኮ መጀመርያ ተባላሽዎም ስለ ዝኾነ። እኮ ዋላ ኩናት እውን በቢ 10 ዓመት በቢ 20 ዓመት ኢንተርቫል ካይዱ እምበር ሕጂ እቲ ኢንተርቫል እቲ ፍሪኩንሲ እኮ ይውስኽ እኮ እዩ ዘሎ፣ ይሓፅር እኮ እዩ ዘሎ። ናወሰኸ ከደ ናብ 5 ዓመት ክወርድ እዩ። ማለት ኮመን ዲፈረንስ ቀደም ኮመን ዲፈረንስ ነይሩ እዩ 20 50 ዓመት ኣብ ዝኾነ ነገር። ቅድም ከባቢ 100 ነይሩ፣ ናብ 50 ወሪዱ። ናብ 50 ወሪዱ። ናብ 20 ወሪዱ። ያው ድሕሪ ሕጂ ናይ 2 ዓመት ናይ 3 ዓመት እዩ ተፈላለዩ። 90 ዝነበረ ኢና 2000 ዘለና ትውልዲ የካይድናዮ። ክሳብ ሽዑ እውን ድማ ሙሉእ ሰላም ኣይነበረን። ንኣብነት ካብ 2007 ጀሚሩስ እቲ ህዝቢ ትግራይ እንታይ እንዳኾነ ከም ዝነበረ ትፈልጦ ኢኻ ማለት እዩ። ንምንታይ ኢና ንሕና ከም ህዝቢ እኮ ብስሩ ንባዕልትና ኣብ ናይ ዓይኒ ጥመተ ኣቲና ዘለና ንባዕሉ ብሰንኪ ንሳቶም እዩ፣ ብሰንኪ ውድብ እዩ እምበር ንሕና ከም ህዝቢ ዝበላዕናሉ ፀላኢና ከይብላዕ ማለት እዩ ዝበላዕናዮ ነገር የለን። ወለድና ኣዴታትና ብክቦ ገይረን ሓዊ የቃፅላ ኣለዋ፣ ብግርባ ገይሮም ማይ ይግልሉ ኣለዉ። እምኒ እንታይ እዩ ዝበሃል ብሻንኬሎ ኣብ ኣድጊ ተፃዒኑ ብዳውላ ኣድጊ ይፀዓን እምበር ንሕና ኤክስካቫተር የብልናን ፍልይቲ። ኣቦና ዝሓርስ ዘሎ ብቅትርትን ብነዊትን ብዕርፍን። እታ ዝነበረት እታ ዝነበረት እያ። እታ ብሱር ካብ ጥንቲ ብስሩ ቅድሚ 3000 ዓመት ዝነበረት። እታ ዝነበረት እያ ዘላ እስካዕ ሕጂ። እወ መዓዛ ዓመተ ምህረት ከም ዝጀመርና ዋላ ብኣግባቡ ተዘይፈለጥኩ ከም ህዝቢ ስለ ዝነበርና ድሕሪ ቅድሚ ኢለ እየ። ካብታ ሃደን ወፂናስ ናብ ሕርሻ ምስ ኣተና ካብቲ ናብቲ ሳብስታንሻል በቃ ፋርሚንግ። ኣይረን ኤጅ ዶ ተባሂሉ። እወ በቃ ካብኡ ድሕሪኡ ካብታ ስቶን ኤጅ ንሕና ምቕጥቃጥ ካብ ዝጀመረ ኣለና። በቃ ባይና ዘለና ንሕና ዝተፈለየ ነገር ዝረኸብና የለን። ብዝተፈለየ ዝሓረሰ ህዝቢ የብልና ንሕና። ንሕና ግን ታርጌት ኮይና ኣለና። ሕጂ እውን ነቲ መንእሰይ እዚ ኣብ ፀግዑ ከትሕዝዎ እንድሕር ኮይኖም ቁም ነገር ዘለዎ ማለት ኣወዳድባ ይኹን ብኣግባብ ወዲቦም ዘድሊ ሓይሊ ከም ሓይሊ ኣድላይነቱ ዲስኣርማመንት እንድሕር ኣድላይ ኮይኑ ፈቲሑ ዕጥቁ ናብ ዝነበሮ መዓልታዊ ዕዩ መምህር ተኮይኑ ናብ መምህርነቱ፣ ሓኪም ተኮይኑ መሊሶም ከየቕምጥዎ ጣጣ ኣሎ እዩ ዘይተወደአ ጣጣ። ምክንያቱ ንሶም ዝፈርሕዎ ካሊእ እውን ዘፈራርሖም ንዓና እውን ዘፈራርሐና ንሕና እውን ነፈራርሖ ኣካል ኣሎ። እዚ ከይኸውን ኣይከኣልን ዘሎ ይብሉካ ኣለዉ። ደሞዞም ከይኸፍልዎም ነዚኦም ኩሎም ደሞዝ ዝኸፍል ካሊእ ሓይሊ ከዓ የለን። ምክንያቱ እቶም ኩሎም ኣፍረይቲ መናእሰይ ኣብዚኦም ተቆሪኖም ዘሎ። እዚ ወይ እቲ ህዝብና ዘይተረድኦ ነገር እንተሃለወ ኣብዚ ሕጂ ሰዓት ምስ ፌደራል መንግስቲ ዲኹም ዘኒኦኹም ኣይኮናን፣ ዓርሶም ክኢልኩም ዲኹም ኣይከኣልናን። መንዳ እዩ ስሩ በጀት ግብሪ ንመን ትኸፍሉ? ንማእኸላይ መንግስቲ። ተረዲእካ እቲ ግብሪ በጀት ከመሊሱልኩም ዶ ኣይምልስን? በጀት ኣይምልስን። እንታይ ደኣ ክትገብሩ ትህብዎ ኣለኹም? እወ እንዴ። ብስሩ ኣይፍለጥን እኮ። ሕጂ እኮ በጀት ዓፂዎም ተባሂሉ። እወ ዓፂዎም ዶ? ኣብዚ ሰሙን እዚ መዘራረቢ ብዛዕባ ዝነበረ በጀት ናይ መንግስቲ ሰራሕተኛታት ተዓፅዩ፣ ናይ ኢፈርት ትእምት ማለት እዩ። ንሱ እውን ባንኪ ትራንዛክሽን ከይካየድ ተዓፅዩ። እኮ ሕጂ ንሕና እንታይ ድዩ ንሕና እንታይ ማለት ድዩ ተሪፉና ዘሎ መሲልካ? ስለዚ ኣብ ምንታይ ኩነታት ዳ እዩ ዘኒኤ በቃ ብስሩ ኣይኮነን። ንሕና ኣንፈቶም ጠፊኡ። ንሕና ፍሉይ ነገር እንታይ ንግበር ኣለና መሲልካ? ማእኸላይ መንግስቲ ነቲ በጀትና እንድሕር ዓፂዎ ቅኑዕ ብቅኑዕ ዘረባ ንዛረቦ ዓርስና ናይ ኢኮኖሚ ምንጪ ክነመንጩ እዩ ትፅቢት ዝግበረላ። ድሕሪኡ ምሳይ ኣለኹምን እዩ ዝብለና ዘሎ። በጀትና እንተተዓፅየ ይብለካ ኣሎ። በጀትናስ በጀትና ማለት ንሕና ካብ ዝሃብናዮ ግብሪ እዩ በጀት ዝብጀት። ተረዲእካ ድዩ? እኳስ ኩሉ ዘይክኸውን ይኽእል እዩ ማለት ልዕሊ መጠኑ ናይቲ ህዝብና ንሳቶም ምእንታን ክፍተው ክብሉ ውንድድድ ኣቢሎም እዮም ነቲ ግብሪ እውን ንባዕሉ ብኣግባቡ ሰሪሕካ እኳ ንኸይትበልዕ ንኸይተጥሪ ስቕ ኢሉ ዘይተኣደነ ግብሪ ብግምት እዮም መሕጎሲ ኣደዳ ዝገብሩና ነይሮም። ሕጂ እንታይ እዩ እንታይ ኢና ንበሃል ዘለና መሲልካ? ዓርስኻ ከኣል ኢኻ ትበሃል ዘለኻ። ዓርስኻ ከኣል በቃ። ስለዚ ዓርስኻ ክትክእል ተኮይንካ ድማ ኩሉ መንእሰይ ሓይሊ ኣብ ሓደ ናይ ዝኾነ እንታይ እዩ ዝበሃል ናይ ኢኮኖሚ ዓይነት ወይ ወታደር ጌርካዮ ወይ ሰራሕተኛ መንግስቲ ጌርካዮ ወይ ሲቪል ወይ ኩሉ ነዳቃይ ጌርካዮ ክትከውን ኣይትኽእልን። ዳይቨርሲቲ ናይ ኢኮኖሚ የድልየካ እዩ። ሓንቲ ተጠፊኣ ሓንቲ ትውላዕ ማለት እዩ። እዚ ማለት ሲንግል ፖይንት ኦፍ ኤረር ከይህሉስ ዋን ሲስተም ኤረር ከየጋጥምስ ብዙሓት ናይ ኢኮኖሚ ዓይነታት ክፍጠሩ ክኽእሉ ኣለዎ። መንእሰይ ከዓ ክሰርሕ ኣለዎ፣ ክፅዕር ኣለዎ። ዘ ኦንሊ መፍትሒኡ ምኩዓት እዩ። ካልእ ነገር የብሉ። እዚ እዩ እቲ ኦፕሽን ማለት እዩ። ተዘይኩዒትካ ዋጋ እዩ። ኣብዚኣ ዘሎ ሰብኣይ እንታይ ይገብረሎ መሲልካ? ኣነ ይኩዕት ነይረ፣ ኣይፅሕትር ነይረ፣ ኣይተዋጋእኹ። ዋላ ሓንቲ ነገር ዝገበርኮ ተኣምር እቲ የለን። ዝነበረ ዕፅዋን ክባን ከምዚ እናሰርሑ ነይሮም ማለት እዩ። ኣይፀገመንን ኢሎም እኮ። ኣይተዓፀውን ነይሮም መዓልቲ ከይቦም እዚኦም። 12 መናፍስቲ ኣለውን እዮም ዝብሉ። ብተመን በንጭዋ ብተመን ብኩሉ ብዓይነት ጠበቅ ብኩሉ ተዋሂቦም እዩ። ሕጂ ነዚ ንክገብር ዝገበርክዎ ከዓ ይብሉ። ብዝኾነ ካብ ፈጣሪ እውን እዚ ኩሉ መፂና ዘኒኤ ናብ ህዝቢ ትግራይ ብፍላይ መፂኡ ዘኒኤ መዓት እውን ሓደ እውን መዓት እውን ቅፅዓት እውን ኣለና። ካብ ዝሳት እዩ። ኣስማት ጥንቆላ ዊችክራፍት ማለት እዩ። ተረዲእካ? ናይ ጥንቆላ ባህሊ እዞም ብኣምላኽ ዝተወገዙ እዚኣቶም ኣብ ሕብረተሰብና በቲ ብዝኾነ ባህላዊ እምነታት ምስኡ ተታሒዞም ምስ ዝኾነ ፅላሎት ቦዚ እንተሓሊፋትካ ሎማዓንቲ ድሙ ተቋሪፀትካስ ድሙ ኣብ ክትሓልፍ ነይራ መንገዲ ሎማዓንቲ ድሙ ተቋሪፀትካ ተካል መዓልቲ ኢኻ ትውዕል። ይምለስ ገለገለ እዩ ሰብ ማለት እዩ። ተመሊሱ ገዝኡ ይኣቱ። ንግሆ ንዕዳጋ ናብ ስራሕ ይኸይድ። ናብ ስራሕ ንዕዳጋ ክኸይድ ኢሉ ወፂኡ ዝነበረ ኣብቲ ደገ በሪ ወይ ጠበቕ እንድሕር ኣቋሪፅዎ ተመሊሱ ገዝኡ ተመሊሱ ንገዝኡ ይኣቱ። ጉጓ ሎማዓንቲ ነውቂያ እያ ኢልካ። ጉጓ ተይላ ዝኾነ ለይቲ ማለት እዩ። ዝመውት ሰብ ኣለ ይብለካ። ወይ ዝኾነ ትወልድ ኣሎ። ወይ ዝሞተ ቤተሰብ ኣለና እዩ ፍሉጥ እዩ እምበር ዝመውት ወይ ዝውለድ ዳ ክህሉ እዩ እኮ። እንታይ ኦከረንስ ናይቲ እንታይ ዳ ክግበር ዝመውትን ዝውለድ ሞስት ፕሮባብሊ ቀደም ሓደ ጠንቋሊስ እንታይ ኢሎም እንታይ ኢሉ ይበሃል መሲልካ? ገማት እንዲ ግምት እንዲ እምበር ጠንቋሊ ማለት ዝፈልጥ ኣይኮነ። ሕጂ እዞም ዓድስ ዝናብ ኣይዘንብ ይብልዎም በቃ። ተረዲእካ? ሕጂ ከይዶም መዓዘ እዩ ዝናብ ክዘንበና ኢሎሞ በቃ ጨኒቕዎም እኮ እዩ። ተወቅዐ እንተወቅዐ ምቸእል ሰነ ክወቅዕ እንተዘይኮይኑ ግን ምቸእል ሓምለ እውን ዶ ክገድፎ ኢልዎም ኢሉ። ምቸእል ሓምለ ክደባላለቑ። ደባላለቑ። ሕጂ ድማ እንታይ ይርደካ መሲልካ ጠንቋሊ ዊችክራፍት ከምዚ ዓይነት ባህላዊ ዝኾነ እንታይ እዩ ዝበሃል ኣሎ እዩ። እዚ ከዓ እንታይ እዩ ዝግበር መሲልካ ከምዚ ግሪን ኣይ ዝበሃል ወይ ከዓ ኢቭል ኣይ ዝብልዎ እቶም ፈረንጂ እቶም ፃዕዱ ሕማቕ ዓይኒ ማለት እዩ። ናይ ቅንኢ መንፈስ ንባዕሉ ሓደ ጥንቆላ እዩ ተረዲእካ? ከምዚ ዓይነት ካብዚ ይብገሱ እሞ ንስኻ ትቐንእ ብዝኾነ ነገር እሞ እቲ ናትካ ቅንኢ ኣብ ዓይንኻ ይሰኣል ተረዲእካ? እቲ ንስኻ ዝቐናእካዮ ንዝኾነ ሰብ እሞ ኣብ ዓይንኻ ይሰኣል። ሕማቕ መንፈስ ሕማቕ መንፈስ ኣብ ዓይንኻ ይህልወካ። ንስኻ ዝጠመትካዮ ሽግር ይፈጥር ማለት እዩ። ካብዚ እዩ ዝብገስ ብሱ ርግፀኛ ኮይኑ ክነግረካ ማለት ሕጂ ከምዚ ሳይኮሎጂ ትምህርቲ ሻዶው ኢፌክት ይብልዎ። ሻዶው ኢፌክት ይበሃል። ሻዶው ኢፌክት እንታይ ማለት መሲልካ? ሓደ ዘየለ ማንነት ዘየለ ማንነት ማለት እዩ። ንስኻስ ከምዚ እንዳበልካ ምሕሳብ ተትጀምር ማለት እዩ። ንኣብነት ፍፁም ፀላኢ የብልካ ግን ዝኾነ ሰብ ይስዕበኒ ኣሎ እንዳበልካ ብዙሕ ግዜ ትሪኦ። ሕጂ ዝስዕበካ ሰብ ኣይነበረን፣ ዝኽተለካ ሰብ የለን። ድሓር ግን እቲ ከምዚ ዝብል ኣባህላኻ እቲ መንፈስካ ኢንቲቲ ትገብሮ ማለት ስእሊ ትፈጥረሉ። ሻዶው ኢፌክት ዝበሃል። ሕጂ ከምዚ ኢና እንዳፈጠርና ንሕና እውን ነንባዕልትና እንዳተባላዕና ወላ ፅላለት ሪኢኻ እውን ክትፈርሕ ትኽእል። ትፈርሕ መን ኢኻ ብድሕረይ? መን ኢኻ ብድሕረይ? መን ኢኻ ብድሕረይ ዝበሃል ጥይት ነይሩ ቀደም። ሰብኣይ ንባዕሉ ጥይት ሰኺሩ በዚ ነዊሕ እንዲዮ የነበረት ብረት መን ኢኻ ብድሕረይ እናበለ ሒዝዎ ዘውር ኢሎም። ሲማኖስ እኮ እዩ። ሲማኖስ ቦት ናይ ቀደም ዝነበረ ኢልካ ሓደ ግዜ ተኩስ ዳሕራይ ኣውፂኻ ሜስካ ሓደ ቅልሃ እቲኻ ትኮስ ነበረ። ሕጂ እዚ ናይ ሰብኣይ እዚ ተኣምር መገረሚ። ሰለስተ ዓይነት ናይ ጥንቆላ መናፍስቲ ተዋሪሰ ነይረ እዩ ዝብል ንስማዕ እዮም ብስሩ ከንገረም ምእንታን ጉዲኹም ሰምዑ። በስመ ኣብ። ታሕታይ ኢለ ሓደ ካብዚ ክሳዕ ክንድዚ መዓልቲ ዝወሰደ ኩርኩር ከልቢ ማለት እዩ። ኩርኩር ከልቢ ክስዋእ ድዩ? እወ ንመስዋእቲ እዩ ንሱ እዩ እቲ ኪዳን ዘፅንዕ። ኦኬ፣ ኩርኩር ከልቢ ይገርም እዩ። እወ ከልቢ እዩ። ልክዕ ንሱ መስዋእቲ ኮይኑ ምስ ቀረበ ድማ ብክንደይ ዓይነት እየ ክግለፀልካ ኢሉ ክሓትት እንተሎ እቶም ኣብ ከይዲ ኣገልግሎትና ምስኡ ተስማዕሚዕና ክንከድ እንተለና ምስቲ ኣጋንንቲ ሓለቓ ማለት እዩ። ብክንደይ ዓይነት ከም ዝግለፅ መማረፂ ነይርዎ። እንተነኣሰ 12 መማረፂ ሂቡኒ። እቶም 12 ክግለፀሎም ዘለዎ ኣብ ዝፀዋዕክዎ መፂኡ ናብ ዝለኣክዎ ከይዱ ዝግለፀሉ 12ኡ ተሳኢሉ ተቐሪፁ ብስእሊ መልክዕ ናብኡ ተታሒዙ ቀሪቡ ማለት እዩ ናብቲ መስዋእቲ ቅድሚ። AI ይኮን። ኣርቲፊሻል ኢንተለጀንስ። ኣርቲፊሻል ኢንተለጀንስ። ኢንተለጀንስ። ኢንተለጀንስ AI ነው ኢሉ ቆልዓ። እዚ ዋየርለስ ኮሚኒኬሽን እዩ ሕጂ ከምዚ ዘሎ። ካበይ ናበይ እዩ ብስሩ? እንታይ እዩ ተፀጊምና እኮ ብስሩ ንሕና ሕጂ ንኣብነት ነዚ ጉዳይ ንክትንትን ማለት እዩ ባይዘ። ግራ እትዮምላ። ግራን ቀኝን እዮም እትዮምላ ዘለዉ። እንታይ ሕጂ ማለት ባይ ዘ ወይ ገዲፎየ እዮም ዝብሉ ተነስየ እዮም ዝብሉ። ዘገርም እዩ። እሺ። ንሱ እውን ብኣካል ቀሪቡ ይፈልጦም እየ። ላምበረት ከባቢ ድዩ? ኣይኮነን፣ ኣራብሳ ድዩ ኣብ ገለ ከባቢስ ጎረቤተ እዮም ኢሉ ሓደ ፅሒፉ ኣሎ ኮሜንት። ኧረ ግደ። ፈልጦ እየ ከመይ ዝኣመሰሉ ጠንቋል እዮም። ከይዱ ነይሩ ማለት እዩ። ከይዱ ከይዱ ፈሊጥሉ። እንታይ ክትገብር ዳሪኻዮ? ኣነ እውን ቀሪበ እዚኣቶም ሒዝና ነቲ ኩርኩር መስዋእቲ ገይርና ኣቕሪብና፣ ኣነ ባዕለይ በቲ ዘሸምደድክዎ ደጊመ ሸውዓተ ግዜ ድገሞ ኢሉኒ። ደጋጊመ መወዳእትኡ ድምፂ ኣስሚዑ ካብቶም 12 ዝበሃሉ ሓደ ኮይኑ ተገሊፁ መፂኡና፣ እቲ ሓለቓ መንፈስ ሓደ ማለት እዩ። ባይዘወይ ኣይ መሬተይ ሰማይ እቲ ኩርኩር ሞይቱ። ዋ ንሕና ንስሕቕ ደና። ባይዘወይ እዚ እዩ ንማሕበረሰብና ከንቶ ትሪፍዎ። መሪፁ። ከንቶ ትሪፍዎ። ከንቶ ትሪፍዎ ክብለካ ከለኹ ሕጂ እዚኦም እንታይ እዮም፣ እንታይ ንክብሉ እዮም ነቲ መድረክ ኣቕሪቦሞ መሲልካ? ምስ ቀሺ እየ ነይረ፣ መርጌታ ኮይነ ክመሃር እየ ከይደ። ማለት ኣብኡ ክመሃር ምስ ከድኩ፣ ቀሺ ናይ ትምህርቲ ናይ ቤተክርስትያን ክመሃር ምስ ከድኩ፣ ናይ ክህነት ትምህርቲ፣ መንፈሳዊ ትምህርቲ እንዳተማሃርኩ እየ ከምዚ ተማሂረ ኢልካ ንእግረ መንገድኻ ኣብ ልዕሊ ናይ ኦርቶዶክስ ዘሎ ኣማኒ ኣብቲ እምነት ኣብ ባዕሉ ኣብቲ ኦርቶዶክስ ባዕሉ እውን ሓደ ከምዚ ጥርጣረ፣ ዋ ከምዚ ድኣ እቲ ቀሺ ዝበሃል ገለ ናይ ምባል እዩ። This is personal by the way። ክነግረካ እቲ ትክክለኛ ማለት እዩ። እዚ ማለት ናቶም እዩ ማለት ሓደ ሰብ ናቶም እምበር ሃይማኖት ከም ሃይማኖት ኣይኮነን ክኸውን ዘለዎ። ምናልባት ተጠቂሞም ክኾኑ ዝኽእሉ ምድጋም ኣይኽእሉን ነይሮም። ዳሕራይ ግን ምድጋም ኣይኽእሉን ነይሮም፣ እንታይ እንታይ ኢሎም ክደግሙ ከም ዘለዎም ንክደግሞ ክኢልዎም ክኾን ይኽእል እዩ። እቲ ዋና ነገር ግን እቲ ተምሃርዎ ትምህርትን ከድሕኖም ኣይከኣልን። ከድሕኖም ዘይከኣለሉ ምክንያት ንሶም ንክድሕኑ ኢሎም ኣይኮኑ ዝመሃርዎ ዝነበሩ። ካብኡ ውፅእ ኢሎም፣ ውፅእ ኢል ካብቲ ቤት ትምህርቲ ካብኡ ውፅእ ኢሎም ከይዶም እዮም ነዚ ኩነታት እዚ ፈፂሞሞ። ተሓታታይ እውን ሓቲትዎም እዩ። ብሱርታ ቤተክርስትያን ድኸ እያ ከምዚ ትፈልጦ ድኸ እያ ኢልዎም። እዎ ትፈልጦ እያ ግን ኣይትኹንኖን እያ እዮም ኢሎም። ሕጂ እቲ ኣባህላ እዚ እንታይ መሲልካ? ሊቅ ንሊቅ ንባዕሉ፣ ምሁር እየ ንምሁር እየ ዝበሃሉ፣ መርጌታ ንመርጌታ ይፋለጡ እዮም። ከምኡ ከም ዝገብሩ ማለት እዩ። እቲ ሓደ ካብቲ ሓደ ዝለዓለ ክብሪ ንክገብር ከምኡ ከም ምዃኖም። ኦፊሻሊ ግን ከምዚ ንገብር ኢና ኢሎም ኣይኮኑ ዝገብሩ። እዚ ዝገብር ርጉም ምዃኑ ይፍለጥ እዩ። ማለት ርጉም ምስ ሰይጣን እምበር ምስ ኣምላኽ ሕብረት ከም ዘይብሉ ይፈልጥ እዩ። ፐርሰናሊ ግን ሓደ ሰብ ተዋሪሰ እየ ኢሉ ምስ ሰይጣን ባህሪኡ ኩሉ ወሪሶ እየ ተቐቢለ እየ ኢሉ ናብ ሰይጣን ኣምልኾት ክኣቱ ከሎ፣ እሞ ከዓ እቲ ሰይጣን ዝኾነ ነገር ክገብረለይ ክሳብ ሽዑ ከዕውረለይ ክሕንክሰለይ ገለ ዝብል ማለት እዩ። ኣካይዳታት ከምዚ ናይ እዮብ ዘሎ ኣብቲ መፅሓፍ ቅዱስ እቲ ሰይጣን ዝገብሮ ዝነበረ ከምኡ ንክገብር ዝወስድዎ ሓላፍነት this is personal። ሕጂ ኩሉ ሰብ ክፈልጦ ዘለዎ ኢሪቴት ክኸውን የብሉን። እዞም ሰብኣይ እዚኦም ጠፊኦማ ዝነበሩ እውን ካብቲ ድሕነት ናይ ዓለም ወፂኦሞ ዝነበሩ፣ ካብቲ ትክክለኛ ኣካይዳ ወፂኦም ኣብ ርኩስ መንፈስ መስዋእቲ ኣትዮም ዝነበሩ ኣብቲ ናይ ሉሲፈሪዝም፣ ሉሲፈር ኣካይዳ። ሉሲፈር ሚንስ መብረቅረቃይ ማለት እዩ፣ ተረዲካ? እዚ ማለት ግን እንታይ ንክብሉ እዮም እቶም ሰባት ኣምፅኦሞ? ብስርሑ ፀሊም እዩ፣ ግን ንምሽፋን ቅኑዕ ከም ምዃኑ ኣምሲልካ ናይ ምርኣይ ስራሕቲ ገለ ንምርኣይ ተባሂሉ እዩ። መልኣክ ብርሃን ከም ዝኾነ ኣምሲሎም ንኸርእዩ ዘምፅዎ ሹም እዩ። ንሱ ከዓ እንታይ እዩ? እቲ ሕጂ ብነፃ ትረኽቦ ዘለኻ፣ እቲ ሕጂ ኢን ኣባንዳንስ ትረኽቦ ዘለኻ በረኸት፣ ኣየር፣ ፀሓይ፣ ብርሃን፣ ፍልጠት፣ ዘይተገደበ ፍሪ ዊል፣ ነፃ ፍቓድ ብምሉእስ ገዲቡ ክበካ ኦን ቢሃፍ ኦፍ ኢት ዝኾነ ነገር ከኽፍለካ ዝግበር ኣካይዳ እዩ። ክሎዝድ ሲስተም ኦፕን ሲስተም ይብልዎ እቶም ምሁራት። ደሓን ግደፎ። ሕጂ ካብቲ ክሎዝድ ሲስተም፣ ካብቲ ኦፕን ሲስተም ብነፃ ክትረኽቦ ዝግበአካ ዝነበረ ኣብቲ ክሎዝድ ሲስተም ዓለም ኣቲኻ ከምዚ ዓይነት ኣክሰስ ንክትረክብ፣ ናይ ሰይጣን መልእኽቲ ንክትረክብ ኢኻ ባዕልኻ ትገብሮ ዘለኻ ሲ ፐርሰናል እዩ። ክፈልጦ ዘለዎ ሰብ ሕጂ እውን ኣፀቢቕ ደጊመ ዝነግሮ እዚ እዩ። ኩሉ ቀሺ ከምዚ ይገብር ማለት ኣይኮነን፣ ኩሉ ቀሺ ከዓ ንፁህ እዩ ማለት ኣይኮነን። ብኣውሩ ቀሺ ዝገብሮ ይትግበር፣ ቀሺ ዝበሎ ግበር እዩ። ኣብዚ ዓይና ንሕዞም ነዞም ቀሺ ማለት እዩ። ብድሕሪ እዚ እቲ ክገብሮ ዝግባኣኒ ብዝርዝር ነጊሩኒ፣ ኣነ እውን እቲ ከቕርበሉ ዝግባኣኒ ሕቶ ሓቲተዮ፣ በዚ ተስማዕሚዕና ናብቶም 12 ዘለዉ ድማ ብስግደት እዩ ዝካ ከምዚ ውዕል 12 እንታይ? ከምዚ ውዕል ፕሪቶርያ ፈሪሞም ዝሃቡ ኣግሪመንት ነይርዎም። ከምዚ ውዕል ፕሪቶርያ ሲ ኣግሪመንት እኒአዎ። ኣግሪመንት ነይርዎ እኮ እዩ። እኮ ተፈራሪምና እኮ ይብለሉ። ተሰማሚዕና እኮ ኢሎም። ናብ ዝኾነሉ። ኣና እውን መጀመርያ ናብቶም ጠልሰም ተባሂሎም ወይም ብቅርፂ ጠልሰም ብስእሊ ክታብ ማለት። ተሳኢሎም ዘለዉ፣ ተዘርጊሖም ዘለዉ፣ እቲ መስዋእቲ ሒዝካ ብምስጋድ እዩ ዝጅመር። ናብኡ ኣነ እውን ሰጊደ ማለት እዩ። ዘገርም እዩ። እሺ። ብድሕሪ እዚ እቲ ኪዳን ካብቶም ሰለስቲኦም ዝተዋረስኩሎም ሓደ ራብዓይ እውን ቀዲሐ ሒዘዮ ዝነበርኩ፣ እዚ ምስ ሃበ ቅዱሳን ዝበሃል ኣይተጠቐምኩሉን እምበር ነይሩኒ ኣፅኒዐዮ። ካብዚኦም ኣርባዕቲኦም እቲ ዝገርመኩም ህዝብና ዋና ዓንካር ክፈልጠለይ ዘለዎ፣ ኣብቲ ኪዳን ክንስማዕማዕ እንተለና ምስ ተራዳዳእና ምስ ተቃራረብና ፊት ለፊትስ ውዳሴ ማርያም ከይትደግም፣ እቲ ዘለካ ናይ ማህሌት ጉዳይ ኣቋርጾ፣ ናብ ቤተ ክርስቲያን ቤተ መቅደስ ከይትኸይድ፣ ቅዳሴ ከይትቅድስን ከይተቀድስን ዝብል ነገራት ኣይነበረን። ዘገርም እዩ። እሺ። ቤተ ክርስቲያን ቅድስቲ ስለ ዝኾነት፣ ኣብኡ ዘለዉ ቅዱሳን ብምልኦም ቅዱስ ስፍራና ቅዱሳን ዝእከብሉ ብምልኡ ስለ ዝኾነ፣ ናብኡ እንድሕር ደኣ ኣትየ ወይ ንሱ ገዲፉኒ ከይኸይድ፣ ወይም ደሞ ንሱ ድዮ ከቋርጾ ዘለኒ፣ እንታይ ክገብር ኣለኒ ኢለ ባዕለይ ዝሓተትክዎ ውዳሴ ማርያም ምድጋም፣ ቅዳሴ ምቕዳስ፣ ኣብ ማህሌት ጠጠው ኢልካ ምሕዳር፣ ኣብ ቤተ ክርስቲያን ዘለዉ ኣገልግሎታት ብምልኦም እቶም ዘገልግሎም ዝነበርኩ ንኸገልግል እንታይ ጻባእ ይኸውን ኢለ ሕቶ ኣቕሪበሉ ማለት እዩ። እሺ፣ ገርም እዩ። በፍጹም ነዚ ነገራት እዚ ኣይኽልከል። እንታ ትኽልከል ሓንቲ እያ፣ ብሰለስቲኦም ተዋርሶስ ዝገርመኩም ሓንቲ እያ። ንሳ ድማ እንታይ ትብል እያ? ጲላጦስ፣ ሄሎ? ኣበይ፣ ይሰምዓ ኣለኹ። ጲላጦስ እንታይ? ጲላጦስ ንኢየሱስ ክርስቶስ ኣይገረፎን፣ ኣይሰቐሎን፣ ኣይሞተን፣ ኣይተዋረደን፣ ኣይተስአን። ስለዚ ዓለም ኣብኣ እያ ዘላ፣ ኣይደሓነትን እትብል ቃል ብኣፍካ ኣውፂእኻ ኪዳን እቶ ኢሉኒ። ዌል፣ ሕጂ ኣብዚ እየ እቲ ክትሕዞ ዝደለኽዎ ጉዳይ። እንታይ እዩ መሲልካ? ንኣብነት ኣብዚ እቶም ቀሺ ገይሮሞ ዘለዉ ጉዳይ፣ ሃይማኖት ኦርቶዶክስ ኣብ ውዳሴ ማርያም፣ ውዳሴ ማርያም ዝበሃል ሄይል ሜሪ ይኣምን። ኣብቲ ናይ ማርያም ምስጋና ማለት እዩ። ኣብ ቅዳሴ ይኣምን፣ ኣብ ሰዓታት ኣብ ማህሌት ዝበሃል ይኣምን። እዚ ሰዓታት ማህሌት እዚኦም ኩሎም ለይቲ ዝበፅሑ ጸሎታት እዮም፣ ዝግበሩ ጸሎታት እዮም፣ እዚኦም ኩሎም እዩ። ሕጂ እዚ ኦርቶዶክስ ተዋህዶ ጥራሕ እያ ትኣምነሎም። ሕጂ ንሶም እቶም ሰብኣይ እንታይ ይብሉ ኣለዉ መሲልካ? ኣብዚ ሲ እዚኣቶምስ ከመይ እየ ክገብሮም ምስ በልክዎ፣ እዚኦም ጸገም የብሎምን ኢልኒ። እቲ ሰይጣን ግን ዝበለኒ፣ እታ ንሱ ዝጸልኣ ግን ዝበለኒ ኢሎም። እታ ንሱ ዝጸልኣ ግን ዝበለኒ፣ ጲላጦስ ንኢየሱስ ክርስቶስ ኣይሰቐሎን ኣይፈረደሉን ኢልካ፣ ሓደ እዚኣ ጥራሕ ኢኻ ትኽሕደለይ እምበር፣ እቶም ካልኦትስ ዋላ ሓንቲ ጸገም የብሎምን። Which means፣ ክትርድኦ ዝደለኹኻ፣ እዚኦም በልካዮም ኣይበልካዮም ሲ ትርጉም የብሎምን ኣብቲ ሃይማኖት እዮም ዝብሉ ዘለዉ እቶም ሰብኣይ። ብካልእ ኣበሃህላ መልእኽቲ ማለት እዩ። ኣብቲ ሃይማኖት፣ ማለት እሱ ግን ይኣምነሉ ማለት ኣይኮነን። ማለት ሰይጣን ይኣምነሉ ማለት ዘይኮነ፣ እንተበልካዮም ንዓይ ዋላ ጸገም የብሎምን ኢሉኒ። እዚ ማለት ንስኹም ሰይጣን ንኣብነት ውዳሴ ማርያም ደጊምኩም ወይ መዝሙር ዳዊት ደጊምኩም ሰይጣን ክጠፍኣልና እዩ ትብሉ ዘለኹም ኣይኸድን እዩ። ምኽንያቱ ንዓይ እኳስ ብኸምዚኦምስ ኣይሓዘንን ነይሩ እዮም ዝብሉ ዘለዉ። ባይ ዘ ወይ ኣነ ዝምልሰሎም ሰይጣን ዳ ሓሳዊ እንድዩ ዘይኮነ መንገዲ እዩ ነጊርዎም። እቲ ሓደ ወይ ገለ ሓንቲ ቁልፊ ኣይነገሮም። እቲ ሓንቲ ቁልፊ ኣይነገረኩምን። ሓንቲ ፓስወርድ ሓንቲ ቁልፊ ኣይነገረኩምን። ኣብዚኣ እዩ ሸዊዱኩም ዘሎ ማለት እዩ ኣብቲ ካርተር። ኣነ እንታይ እዩ እቲ ሚኒንግ ዝተረደአኒ መሲልካ? ዘይምፍላጥ እየ ርእየ ኣብዚ ጉዳይ እዚ። ፋብሪኬትድ ዝኾነ ሕሶት ከም ዘለዎ ቃል ብቃል፣ ቃል ብቃል እየ ዝነግረካ ማለት እዩ። ፋብሪኬትድ ዝኾነ ወግዒ ከም ዘለዎ እየ ዝነግረካ። ምኽንያቱ ቅዳሴ ማለት፣ ቅዳሴ ማለት ተረዲእካ ድዩ? ማለት እዚኦም ኣይፈልጡን። ቅዳሴ ማለት ግን ኢየሱስ ክርስቶስ ከም ዝተሰቐለ፣ ጲላጦስ ከም ዝሰቐሎ፣ እሞ ደሙ ከም ዝሃበና፣ ስግኡ ከም ዝቆረሰ ዝውግዐሉ ማለት እዩ። ስለዚ እዚ ከይተውግዕ ኢልኒ እዩ ኢሎም ኣብቲ ሓደ ማለት እዩ። እዚ ጥራሕ ተዘይኢልካ፣ እዚ ጥራሕ ተዘይኣሚንካሉስ ኣብቲ ቅዳሴ ዋላ ተረኸብ እንታይ ኢሉ ይቕድስ ዳ? እንታይ ኢሎም ደኣ እዮም ክቕድሱ ነይሮም? እዚ እንድሕር ኢሎም በቲ ሓደ ወገን ረእዮ፣ እቲ ኮንትራዲክሽን እየ ዝብለካ ኣለኹ። ማለት ክረኣዮ ኣሎ። ሎማዓንቲ ባይ ዘ እንታይ ወይ ተራእየኒ መሲልካ? በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ትግራይ ትስዕር ዝበለ ትግራይ ትስዕር፣ ትግራይ ትዕወት፣ ከምኡ ይመፅእኒ ማለት እዩ። እዚ ጉዳይ ካብ ከምዚ ዓይነት ህልወሳ ዝብገስ ይገርመካ እዩ። ሕጂ ማለት ንኸዋቕዕዎ ዝደለዩ ንሶም ዋላ እትኾም ንኸዋቕዕዎ እውን ነጊሮሞ ዘለዉ ምናልባት ወፂኦም ድዮም እቶም ሰብ ኣይወፁን ካብቲ ዘለዎ ዓለም ኣይፈለጥኩን። ከውፆም ፈጣሪ ይፅልየሎም። ኣነ ስኢለ በቃ ደስ ይብለኒ ማለት እዩ። ግን ቅዳሴ ማለት እዚ ኣይኮነን እዩ ዝብል ዝማጎት ምስ ዝኾነ ሰብ ስኢሉ ተፅሕፈለይ ኣብዚ ኣሎ እዮም። መራሕቲ ሃይማኖት ክህሉ እዮም፣ ኣብዚ ሰማዕቲ ክህሉ እዮም፣ ወይ ኣመንቲ እውን ክህሉ እዮም። ኢንፋክት ማለት እዩ ዋላ ናይ ብዙሕ ሃይማኖት ኣመንቲ ይፅሓፉ ተዳልዮም ማለት እዩ። እዚ እዩ ዝግበር። ዓውዲ ጲላጦስ ተሰቒሉ ከምዚ ከምዚ ኢሉ ከምዚ ከምዚ ኢሉ እዩ ዝብል። ተርጉሞ እንዶ ኸይድካ ዋላ ኣብቲ እቲ መፅሓፍ ኮል እኒሄ ኢሎም እኮ ሳላ PDF መሊኡ እዩ ዶ? ኣውፅእ ቢልካ ክትርኢ ትኽእል ኢኻ እንታይ እንታይ ይበሃል። ሓደ ኣብ ቅዱስ፣ ሓደ ወልድ ቅዱስ፣ ሓደ እዩ መንፈስ ቅዱስ ኢሉ እንድሕር እዩ ዝጅምር ዳ ትቐሺ። ከምኡ ኢሉ ይጅምር። ስለዚ ከምኡ ኢሉ እንድሕር ክቅድስ ከሎ እንድሕር እቲ ሰይጣን እንተዘይ ውዳሴ ማርያም ብስሩ እንድሕር ደኣ ክደግም ኮይኑ ከሆነ ኣብ ጸሎት ሃይማኖት ኣሎ። ኣብ ጸሎት ሃይማኖት ኣሎ እዩ ብስሩ ክብል እዩ። ጸሎት ሃይማኖት እውን ኣብቲ ቅዳሴ ክበፅሕ እዩ። ኣይ ድሓር ንሶም እንታይ ኢሎም ዘለዉ ምስ ይፈላለዩ እዮም እያ ዘለዉ ጸሎት። ጥራሕ ንስኻ ከምዚ ኣይትበል እምበር ዋላ እቲ ቅዳሴ ይቀድስ ጸገም የብለይን ኣነ ምሳኻ ኣለኹ ክሕግዘካ እየ ኢሉኒ እኮ እዮም ዝብሉ ዘለዉ። እዚ ማለት እዚኦም ሲ ንሰይጣን መባረርስ ክትጥቀመሎም የብልካን እዩ እቲ መልእኽቲ። እሞ እቲ ዘረባ ኮንትራዲክቲንግ እዩ። እዚኣ ስሕተት ኣላትኩም እያ ጎይታ ምህረይ። ኤኒወይስ ክነወድኦም እቲ ሕሶቶም ማለት እየ። ወዲኦም ኣለዉ። ብጠቕላላ ሕሶት እዩ። ኣብ ቅድሚ ቀሺ ከምኡ ኣይበሃልን ነይሩ ግን ምክንያቱ ሎጂካሊ ፋላሲ ዝኾነ ስቴትመንት እንዳውግዑ እንዳሃለዉ ስኡ ኢለ ኣነ ክሰምዖም ኣይደልን። ምክንያቱ ስለ ዝሰማዕክዎም ማለት እዩ። ስኡ ኢለ ተሰምዖም ነይረ ንበል። ብስሩ እውን ከምቲ ሓደ ስኡ ኢሉ ዝኾነ ወግዕታት ኣለዉ፣ እዚታት ወግዕ ተረዲእካ ድዩ? ስቕ ኢልካ ካብ ባዶ ተላዒልካ ከምዚ ዓይነት ነቲ ጥንቆላ እውን እዚ ትምህርቲ እዩ እምበር ወግዒ የብሉን። ደርሆ ሓሪደ ነይረ፣ ኣድጊ ሓሪደ ነይረ፣ ሰይጣን ከምዚ ገይረ ነይረ፣ ሓጢኣት ይሰርሕ ነይረ። ቶታሊ ካብቲ ሓጢኣት ግን ሕጂ ተቆጢበ ኣለኹ፣ ተቆጠቡ። ጥንቆላ ከምዚ ዝበሃል ነገር ብምሉእ እዚ ካብ ኣምላኽ ወፃኢ እዩ። እዚ እኹል እዩ፣ ተረዲእካ ድዩ? እቲ ካልኦት ስቴፕ ኣነ ፕሮሲጀራል ስቴፕ የትሕዝዎ ተለዮም ነቲ ክሰርሕ ዝደለየ ኣይፈልጥን። ሳይንቲፊክ ሜቶድ ድዮም ዘርእይዎ ዘሎ ኣይፈልጥን እየ። እዚ ስሕተት እዩ። ናይ ሎማዓንቲ ቪድዮ እዚ እዩ ዝመስል። ስለዚ ያው ስለ ዝተኸታተልኩምና ብጣዕሚ ኢና ነመስግን። ዝተኸታተልኩምና ኣዚና ነመስግን። ክቡራትን ፍትዋትን ብጣዕሚ ይቐኒየልና። እወ፣ ላይክ ሉኣም ቅነ ክኾነልኩም ላይክ ንምነ። ምግባር ከይትርስዑ ኢኹም። እወ፣ ላይክ ምግባር ኣይትረስዑ። ጸጽቡቑ ክኾነልኩም ንምነ። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።